እሺ፣ እግዚኣብሔር ይመስገን። Let's stand up and pray for the children, for the kids, before they leave for their classes, yeah? ካብ ዘለኹም ሓፍ በሉ እሞ፣ ሓፍ ኢልና ንቆልዑ ክንጽልየሎም ኢና፣ ክንባርኾም ኢና እሞ፣ ሽዑ ከክፍሎም ከይዶም ክመሃሩ እዮም ማለት እዩ። Children, we are praying. Let's pray together. ጎይታ ነመስግነካ ኣለና ስለ ህፃውንቲ፣ ስሎም ኩሎም መንእሰያት እግዚኣብሔር ኣባኻ ነማዕቁቦም ኣለኻ። ብኢየሱስ ክርስቶስ ስም እግዚኣብሔር ኣብኦም ዝጀመርካዮ ሰናይ ነገር ክሳብ መወዳእታ እውን ክትሕልዎ ከም ዝከኣለካ ንኣምነካ ኣለና። እግዚኣብሔር ኣእምሮኦም ክፈቶ፣ እግዚኣብሔር ልቦም ርሒብ ግበሮ። ንቓልካ ኣብ ውሽጦም ሰሚዖሞስ ክፈሪ፣ 100 ካዕበት ክፈሪ ብኢየሱስ ክርስቶስ ስም ብመንፈስ ቅዱስ ኣጥምቆም። ጎይታ ካብ ህፃንነቶም ክሳብ ሽምግልንኦም ምስኦም ኩን። እናባረኽካ ክትባርኾም እግዚኣብሔር ኩሉ እንትንኦም ክትድግፍ፣ እግዚኣብሔር ካብ ኩሉ ክፉእ ክትሕልዎም ኣባኻ ነማዕቅቦም። ብህይወት እዙዛት እግዚኣብሔር ብናብራ ድማ እግዚኣብሔር ብኩሉ እንትንኦም ንቓልካ ዝስዕቡ ፍጹም ልቦም ዘፍቅሩኻን ዝስዕቡኻን ክኾኑ እግዚኣብሔር ነዚ ክንምህሮም ነዚ ክትረድኣና ጎይታ ናባኻ ንምዕቆብ ኣለና። ጎይታ ዝህልዎም ግዜ ኩሉ ናባኻ ነማዕቅቦም በተፍቅሮ ወድኻ ብስም የሱስ ኣሜን። God bless you. God bless you. እስኪ Okay, children, you can go to your classes then. Bless you. ተመስገን። ተመስገን ጎይታ፣ ተመስገን። እሺ፣ እግዚኣብሔር ይመስገን። ኣዳልትስ እምበኣር ኮፍ ኣባሃላና እንተ ደኣ ንእሽተይ ተቐራሪብና ጽቡቕ ነይሩ። ተቐራረቡ እስከ ኣዳልትስ፣ ጸጋም ዘለኹም የማን ዘለኹም እስከ ንእሽተይ እንድሕር ደኣ ኮፍ ኣባሃላኹም ትቕርብ ኣቢልኩም ጽቡቕ ነይሩ። እዚ ቅድሚት ቦታ ጥርሑ ስለ ዘሎ። ኣብ ደገ ዘለኹም ብሩኻት ተኣቲኹም ጽቡቕ። ጎይታ ባርኩም። ጎይታ ባርክክን፣ ጎይታ ባርክኩም። Bless you. Bless you. Bless you. እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ደገ ዘለኹም ኩልኹም ኣሕዋት እምበኣር እቶም እሞ ንውሽጢ። ጎይታ ይባረኽ። እሺ፣ ኣምላኽ ይመስገን። ክብሪ ንኣምላኽ ይኹን። ሃሌሉያ። እሺ፣ እግዚኣብሔር ይመስገን። ሎማዓንቲ ምናልባት ዝሓለፈ ቅድሚ ቁሩብ ሳምንታት ቅዋም ዝምልከት ገለ ዘረባ ነይርና ዝሓለፈ እዋን፣ ብዛዕባ መሪሕነት ዝምልከት ትምህርቲ እንተዝህሉ ዝብል ርእይቶታት ነይሩ። ካብቲ ንሪኦ እውን ከም ዘድሊ እውን ንኩላህና ርዳእና እዩ ማለት እዩ። ስለዚ ሎማዓንቲ መሪሕነት እንታይ ማለት ምዃኑ ኣብ ቤተ ክርስቲያን ክንመሃር ኢና። ትምህርቲ ስለ ዝኾነ ኩልኻትኩም ጸጥ ኢልኩም ክትሰምዑ፣ ንኩሉ ትሰምዕዎ ከዓ ከተዋህልልዎ። ትምህርቲ ሎማዓንትን ዝመጽእ ዘሎ ሰሙንን ክልተ ሰሙን ይኸውን ማለት እዩ። እቲ ትምህርቲ ከዓ ኢንተንሲቭ እዩ። ደሓር ድማ ሓንቲ ክላስ ከዓ ነዋሓ ክትከውን ማለት እዩ። ንውሕ ዝበለት ክሳብ ሰዓትን ፈረቓን ክትከይድ ትኽእል እያ ማለት እዩ። ስለዚ ሎማዓንቲ በዚ ነገር እዚ ከገልግለና ዝዓደምናዮ ሓውና ፍቁሩ ሓውና ኣገልጋሊ ኣሸር ረዳ እዩ። እስከ ብጣቕዒት ንጎይታ ክብሪ ሃብዎ እስከ ስለ ዌልካም፣ ዌልካም ብላቭድ። እስከ ንዓ እንኳ ደሓን መጻኻ። እስከ እንኳ ደሓን መጻኻ፣ እንኳ ደሓን መጻኻ። ጎይታ ይባረኽ። Thank you for that. ከመይ ውዒልኩም? እግዚኣብሔር ይመስገን። እሞ ካብ ዘለናዮ ዶ ጠጠው ኢልና ሓጻር ጸሎት ክጽሊ እየ ምሳኹም። እቶም ድሕሪት ዘለኹም ኣብ ቅድሚት ቦታ ስለ ዘሎ ኣብ ቅድሚት ተትመጹ ጽቡቕ እዩ። እምበኣር ኩላትና ክንጽሊ ኢና። እግዚኣብሔር ዝዛረብ ኣምላኽ እዩ። ህያው ኣምላኽ እዩ። ቃል ኣምላኽ ከኣ ህያውን መስለጥን እዩ። ዝናብ ናብ ምድሪ ዘኒቡ፣ ንምድሪ ኣረስሪሱ፣ ከም እትበቁል ከይገበራ ከም ዘይተርፍ፣ እቲ ካብ ኣፈይ ዝወጽእ ቃል ከኣ ኢሉ ኣሎ እግዚኣብሔር። ኣብቲ ኣነ ዝልእኾ ክኸይድ፣ ነቲ ኣነ ዝደልዮ ድማ ከስልጥ እዩ፣ ከቕንዕ እዩ። ቃል ኣምላኽ ንእግርና መብራህቲ፣ ንመገድና ብርሃን እዩ። ቃል ኣምላኽ ንዘለኣለም ኣብ ሰማይ ጸኒዑ ዝነብር እዩ። ቃል ኣምላኽ ሰይፊ እዩ፣ ክቑረጽ ንዘለዎ ይቖርጽ፣ መደሻ እዩ፣ ክደቅቕ ንዘለዎ የድቅቕ፣ ንዝጎበጠ የቕንዕ። ቃል ኣምላኽ ፍሉይ እዩ። እቲ ዘማሪ ሓለፋ ኩሉ ስምካ ንቓልካ ኣዕቢኻዮ ኢልዎ ኣሎ። ሰማይን ምድርን ክሓልፍ ቃለይ ግና ኣይሓልፍን ኢሉ ጎይታና። እግዚኣብሔር ኣቦ ክብሪ ንበካ ኣለና። በዚ ሰዓት እዚ ብኸምዚ ዓይነት ኩነት ኣብ ቅድሜኻ ተኣኪብና ኣለና። ኣቦ ንስኻ ክትምህረና በዚ ተጠቒሱ ዘሎ ዛዕባ ነዊሕ ዘመናት ዘቑጸረ ኣርእስቲ ብዙሕ ክትዕ ክርክር ዝተኻየደሉ ጎይታ ጥበብ ናትካ ክትመልኣና እሞ እቲ ኣብ ቃልካ ዘሎ ሓሳብ እቲ ቅኑዕ እቲ ትኽክል ነገር ክንረኽቦ ንነብሲ ወከፍና ክትድግፈና ይጽሊ ኣለኹ። ኣቐዲምና ኣስዩም ዝገበርናዮ ኣሳምሽን ናይ ገዛእ ርእስና ኣቐሚጥና እቲ ቃልካ እቲ ትንፋስካ እንታይ ይብል ክንሰምዕ ንነብሲ ወከፍና ክትድግፈና ይጽሊ ኣለኹ። ንዓይ እውን ክትረድኣኒ ርእሰይ ኣብ ቅድሜኻ ኣቕርብ ኣለኹ። ቅዱስ መንፈስካ ንነብሲ ወከፍና ይምሃረና። ሓሳባትና ካብዚ ቦታ እዚ ዘውፅእ ኩሉ ሓይሊ ብስም የሱስ ዝተሰብረ ይኹን። ኣሜን። እቲ ንዛረበሉ ኣርእስቲ ኩላትኩም ከም ትፈልጥዎ ቀሊል ኣርእስቲ ኣይኮነን። በቲ ዘለና ግዜታት ከመይ ከም ንገብር ክንደይ ከም ንዓምም ክንርኢ ኢና። ምናልባት እታ ኣርእስቲ ሂበያ ዘለኹ እቲ ከም ፍጹም ፍቓድ ኣምላኽ ዝኾነ መዋቕር መሪሕነት ሓድሽ ኪዳን ኣየናይ ወይ እንታይ ዝመስል እዩ እትብል እያ። ክደግመልኩም እየ እታ ኣርእስቲ፣ እቲ ከም ፍጹም ፍቓድ ኣምላኽ ዝኾነ መዋቕር መሪሕነት ሓድሽ ኪዳን እያ ትብል። ከም ፍጹም ፍቓድ ኣምላኽ ክንብል ከለና እንታይ ማለትና ኢና? ንኣብነት ከም ፍጹም ፍቓድ ኣምላኽ ዝኾነ መውስቦ ኣሎ። ሓቀይ ኩላትና ንፈልጦ ንሰማምዓሉ። ከም ፍጹም ፍቓድ ኣምላኽ ዝኾነ መውስቦ ሓደ ባዮሎጂካሊ ወይ ድማ ካብ መፈጠሩ ተባዕታይ ኮይኑ እተወልደ ምስ ሓንቲ ጓል ኣንስተይቲ ኮይና እተወልደት። ብሓጺሩ ኣብ ዘፍጥረት 1ን 2ን ኣምላኽ ተባዕታይን ኣንስተይትን ገይሩ ፈጠሮም ዝብል ብቕዱስ ዝኾነ ብቓል ኣምላኽ ተመርኮሰ ኣገባብ ቃል ኪዳን ክኣትዉ ከለዉ መውስቦ ክምስርቱ ከለዉ እሞ እቲ መውስቦኦም ድማ ክሳዕ ግዜ ሞቶም ክሕልዎ ከለዉ፣ እዚ መውስቦ ከም ፍጹም ፍቓድ ኣምላኽ ይበሃል። ርድእቲ እያ ሓቀ? ካብዚ ወፃኢ ዝኾነ መውስቦ እንታይ እዩ? መውስቦ ከም ፍጹም ፍቓድ ኣምላኽ ኣይኮነን። እግዚኣብሔር ኣምላኽ ንሰብ ነፃ ፍቓድ ዘለዎ ገይሩ ስለ ዝፈጠሮ፣ ብዙሕ ግዜ ንብዙሕ ነገራት ተዛሪብና፣ ብቓሉ ነጊርና፣ ምስ ኣበናዮ ንትሪ ልብና ኣሕሊፉ ይህበና እዩ፣ ይሓድገና እዩ። ስለዚ ብትሪ ልብና ንኸዶ ዝመጽእ ኮንሲኮንስ ዘለዎ ሳዕቤንን ኣምላኽ ተሓታቲ ኣይኮነን። ኣምላኽ ስለ ዘየፍቅረና ድዩ? ኣይኮነን። ነቲ ኣምላኽ ዝሓረየልና ዝመረጸልና ከም ፍጹም ፍቓድ ዝኾነ ስለ ዘይሰዓብናዮ እዩ። ካሊእ ሰይጣን ንኣብነት፣ ሰይጣን እንድሕር ሪኢኹሞ እግዚኣብሔር ብዘገርም መገዲ እዩ ፈጢርዎ። ሰይጣን ከምዚ ሕጂ ዘለዎ ዝወደቐ መንፈስ ኣንጻር ኣምላኽ፣ ጸረ ኣምላኽ ንክኸውን፣ እዚ ናይ ኣምላኽ ፍጹም ሓሳቡ፣ ፍጹም ምኽሩ ኣይኮነን። ግን ሰይጣን ከምኡ ስለ ዝመረጸ ከምኡ ኣሎ ማለት እዩ። እግዚኣብሔር ብመልክዑ ዝፈጠሮም ደቂ ሰባት ኩሎም ማለት እዩ፣ ብመልክዕ ኣምላኽ እዮም ተፈጢሮም። እንታይ ማለት እዩ? ኢኳል ዝኾነ፣ ማዕረ ዝኾነ ቫልዩ ኣለዎም። ግን ደቂ ሰባት ገሊኦም ብዓሌትነት ድዩ ብዘረኝነት ብተፈላለየ መገዲ ገይሮም ምፍልላይ፣ ክፈላለዩ፣ ክጻልኡ፣ ክቃተሉ ከለዉ፣ እዚ ከም ፍጹም ፍቓድ ኣምላኽ ኣይኮነን። እዚ ኣብነት እዚ ርዱእ እንድሕር ደኣ ኮይኑ፣ ኣብ መሪሕነት ክንመጽእ ከለና ድማ ከም ፍጹም ፍቓድ ኣምላኽ ዝኾነ መሪሕነት ኣሎ። ከም ፍጹም ፍቓድ ኣምላኽ ዘይኮነ፣ ኣምላኽ ንትሪ ልብና ንምርጫና እዩ ኸይዱ ዝሓድገና ከዓ ዓይነት መሪሕነታት ኣሎ። እንተ ደኣ እዚ ንጹር ኮይኑ፣ ቅድሚ እቲ ከም ፍጹም ፍቓድ ኣምላኽ ዝኾነ መሪሕነት ኣየናይ እዩ ዝብል ሕቶ ምምላስና፣ ዋይ ሊደርሺፕ፣ ስለምንታይ መሪሕነት ዝብል ሕቶ ቅድም ክንምልስ ይግባኣና። ስለምንታይ መሪሕነት የድሊ? እዚኣ ኣገዳሲት ሕቶ እያ። ስለምንታይ መሪሕነት የድሊ ዝብል ሕቶ ብትኽክል እንድሕር ዘይመሊስናዮ፣ ኣየናይ ዓይነት መሪሕነት እዩ እቲ ከም ፍጹም ፍቓድ ኣምላኽ ዝኾነ መሪሕነት ኣብ ዝብል ከም ዝመጸልና ክንብል ንኽእል ኢና። እዚ ስለምንታይ መሪሕነት ዝብል ሕቶ ካሊእ ኣገዳሲ ሓቂ ይሕብረና፣ ይእምተልና እዩ ማለት እዩ። እንታይ እዩ ንሱ ድማ? መሪሕነት ባዕሉሲ እቲ መወዳእታ ኣይኮነን ማለት እዩ። መሪሕነት by itself is not the end ናብ ዝብል ነጥቢ ዘምጻና። It is a means to something ማለት እዩ። ናብ ካሊእ ዝዓበየ ነገር መገዲ እዩ ማለት እዩ። እንድሕር ነታ ሕቶ ብትኽክል ሰሚዕኹማ። እዚ ማለት ድማ መሪሕነት ሰከንዳሪ ስለ ዝኾነ መሪሕነት ኣድላይ ኣይኮነን ማለት ድዩ? ኣይኮነን። ኣብዚ እውን ኣሰማምዓና ክነጸብቕ ኣለና። ንኣብነት ሓደ ከይበልካ ክልተ ትብል ዲኻ? ኣይትብልን ኢኻ። ንሓደ ህፃን ቅድም ቁፅሪ ሓደ ኢኻ ጽቡቕ ጌርካ ተትሕዞ። ቅርጻ እንታይ ትመስል፣ እንታይ ተባሂላ ትጽዋዕ ቅድም ኣጸቢቐ። ተዘይኮይኑ 21 ክብል ከሎ ክረኽባ እዩ፣ 31 ክብል ከሎ ክረኽባ እዩ፣ 41፣ 101 ክብል ከሎ ክረኽባ እዩ። ስለዚ ኣብ ኩሉ ምድንጋር፣ ስለዚ ቅድም ክመጽእ ዘለዎ ቅድም ምፍላጥ ነቲ ካልኣይ ዝመጽእ ቫልዩለስ ወይ ድማ ዋጋ ከም ዘይብሉ ወይ ድማ ከም ዘየድሊ ምግባር ፈጺሙ ኣይኮነን። ንኣብነት ጎይታ የሱስ ክርስቶስ ተዛረቦ ሓደ ኣብነት ክበኩም። ኣነ ንስኻትኩምን ኣብዚ ህይወት እዚ ንኽንነብር ምግቢ የድልየና ዶ? ክዳን የድልየና፣ ሸልተር ንነብረሉ ቤት የድልየና። እዚ ጎይታ ጸቢቑ ይፈልጥ፣ ስለ ዝፈልጥ ኣቐዲሙ ይሓልየና። ግን ጎይታ እንታይ ኢሉ? ቅድም መንግስቱን ጽድቁን ድለዩ ኢሉ። እዚ ኩሉ ድማ በቲ ዓውዲ መሰረት ትበልዕዎ፣ ትሰትይዎ፣ ትኽደንዎ ማለት እዩ፣ ክውሰኸልኩም እዩ። ሕጂ ሪኢኹም፣ ነቲ ቅድም ክመጽእ ዘለዎ ቅድም ምፍላጥ ኣገዳሲ እዩ ማለት እዩ። ንምንታይ? እቲ መበል ካልኣይ ዝኾነ ነቲ ቅድም ክመጽእ ዘለዎ ክሳዕ ዲስትሮይ ዝገብሮ፣ ክሳዕ ዘፍርሶ፣ ክሳዕ ዝዕንዎ ሒዝካዮ ተሃንዲድካ ኣይትኸይድን ኢኻ ማለት እዩ። እዚ ሕጂ ኣብ ታሪኽ ተመሊስኩም እንድሕር ርኢኹም፣ ብምኽንያት ብሰሪ እተፈላለዩ ዓይነት መሪሕነታት ነቲ ናይ ኣምላኽ ኣውራ ዝኾነ ነገር ከዕንዉ ተራእዮም እዮም። እምበር እንታይ እዩ እቲ ኣውራ ነገር? ስለምንታይ መሪሕነትን ዝብል ሕቶ ዝምልሰልና እንታይ እዩ እቲ ኣውራ ነገር እንድሕር ኢልና፣ ጎይታ የሱስ ክርስቶስ ኣብ ማቴዎስ 16 ዝተዛረቦ ሓደ ዓብዪ ሓቂ ኣሎ። ኣዋጅ እዩ፣ ትንቢታዊ ቃል እዩ ክዛረቦ ከሎ ጎይታ ኣብቲ ሽዑ እዋን። ኣብ ዝሓለፈ 2000 ዓመት እቲ ጎይታ ከም ትንቢት ዝኣወጆ ከመይ ተፈጺሙ ግን ተመሊስና እንድሕር ርኢናዮ፣ ብኻሊእ ጥራይ ዘይኮነሲ ብምኽንያት መሪሕነት ከመይ ዓይነት ዕንወት ገጢሞ፣ ክንደይ ድማ በቲ ኣወንታዊ ወገን እውን ተቓሊሶም ክንርኢ ንኽእል ኢና። ኣብ ማቴዎስ 16:18፣ ካብ 13 እዩ ዝጅምር እቲ ክፍሊ። ጎይታ የሱስ ክርስቶስ ናብ ምድሪ ቂሳርያ ነቶም ደቀ መዛሙርቲ ሒዝዎም ምስ ከደ ብሕት ኢሉ፣ "ደቂ ሰባት ንወዲ ሰብ መን ይብልዎ?" ኢሉ ሓቲትዎም። ገሊኦም ዮሃንስ መጥምቅ፣ ገሊኦም ኤርምያስ፣ ገሊኦም ኤልያስ፣ ገሊኦም ሓደ ካብ ነቢያት። "ንስኻትኩም ከ መን እዩ ትብሉ?" "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢልዎ ጴጥሮስ። ስምዖን ወዲ ዮና፣ እዚ ስጋን ደምን ኣይገለጸልካን፣ እቲ ኣብ ሰማይ ዘሎ ኣቦ እዩ ገሊጹልካ ምስ በለ፣ ብቐጥታ ቀጺሉ ጎይታ ዝገለጻ ሚስጥር ኣሎ። ሕጂ ስምዑ። ኣብዚ ዩኒቨርስ ዘለዉ ክልተ ዓበይቲ ሚስጥራት፣ እቲ ሓደ ጎይታና የሱስ ክርስቶስ እዩ። ጎይታና የሱስ ሚስጥር እዩ። ባዕሉ ኣብ ማቴዎስ 11:27 ጎይታ እንታይ ኢሉ? "ነቦ ብጀካ ወዲ፣ ወዲ ኸኣ ክገልጸሉ ዝፈቱ ዝፈልጦ የለን" ኢሉ። ንወዲ ኸ ብጀካ ኣቦ ዝፈልጦ የለን ኢሉ። ንወዲ ዝፈልጦ መን ጥራይ? ኣቦ ጥራይ። ኣቦ ክገልጸልካ ኣለዎ። ትኽክለኛ ግልጸት ናይ ወዲ ክንረክብ እንድሕር ደኣ ኮይና። ስለዚ ንጴጥሮስ ኣቦ ገሊጹሉ። ሕጂ ጴጥሮስ ዝተቐበሎ ምግላጽ ግና ኮምፕሊመንት የድልዮ እዩ። መመላእታ ከም ዘድልዮ ንርኢ። ምኽንያቱ ጎይታ ቅጽል ኣቢሉ፣ "ንስኻ ጴጥሮስ ኢኻ፣ ንኤክሌሽያይ ንማሕበረይ ከኣ ኣብዛ ከውሒ እዚኣ እንታይ ክገብር እየ?" ኢልዎ ጎይታ። "ክሃንጻ" ኢሉ። ሕጂ ስምዑ። "ደጌታት ሲኦል ከኣ" ኢሉ ቀጺሉ። እንታይ ኣይክገብሩን እዮም? ሕጂ ነስተውዕል። ጎይታ ንዝኾነ ነታ ማሕበር ትበሃል ወይ ማሕበር እንብላ ደጌታት ሲኦል ኣይሕይልዋን ኣይበለን። ከም ፍጹም ፍቓድ ኣቦ እተሃንጸት ኤክሌሽያ፣ እተሃንጸት ማሕበር ጥራይ እያ ደጌታት ሲኦል ዘይሕይልዋ። ሰሚዕኹምኒ ዶ? ንኣብነት ሓደ ኤግዛምፕል ክበኩም። ኣብ ከተማ ቆሮንጦስ ጳውሎስ ኣትዩ ኣብቲ ፍጹም ፍቓድ ኣምላኽ ዝኾነ፣ ማለት ከም ብልሓተኛ ሃናጻ ኮይኑ እቲ ስሩት መሰረት ሰሪቱ፣ ንሱ ኸኣ ክርስቶስ። ጳውሎስ ንገዛእ ርእሱ ወይ ነገልግሎቱ ከም ስሩት መሰረት ገይሩ ኣየቐመጠን። ተዘይኮይኑ እቶም ናይ ጳውሎስ ኢና ዝበሉ ትኽክል ምኾኑ። ወይ ድማ ካሊእ ንሱ ዝስዕቦ ሙቭመንት ወይ ዝኾነ ነገር ኣየቐመጠን። ጳውሎስ ዝሰብኮ ተሰቕለ ክርስቶስ እዩ። ኣብ ማእኸልኩም ከለኹ ብዘይ የሱስ ክርስቶስ ንሱ ኸኣ እተሰቕለ ካሊእ ንስኸ ይሰብኽ መደብኩ ኢሉ። ምኽረይ ቆረጽኩ ኢሉ። ስለዚ ኣብ ከተማ ቆሮንጦስ ኣትዩ ጳውሎስ ክርስቶስ ኣዊጅሎም። እቲ ስቑል ክርስቶስ፣ እቲ ዝሞተ ክርስቶስ፣ ዝተንስአ ክርስቶስ፣ ተዓወተ ክርስቶስ። ከም ዘራኢ ማለት እዩ፣ ከም ተኻሊ ኮይኑ ንኹሎም ኣብታ ከተማ ዝነበሩ ወንጌል ዝሰምዑ ኣብዚ ክርስቶስ እዚ ተሰሪቶም። ቀዳማይ ቆሮንጦስ 1:2 ኣድረስ ክገብሮ ከሎ ኣብ ቆሮንጦስ ዘላ ኤክሌሽያ ኣምላኽ ይብል። ኣብ ቆሮንጦስ ዘላ ማሕበር ኣምላኽ። ኤክሌሽያ ክብል ከለኹ ማሕበር ማለት እየ። ሕራይ፣ ሕጂ ኣብታ ከተማሲ ሓንቲ ኤክሌሽያ እያ ነይራ። ነቶም ኣብታ ከተማ ዝነበሩ ብክርስቶስ ኢየሱስ ዝኾኑ ኩላቶም ኢንክሉድ እትገብር፣ እተሓቁፍ፣ ንሳቶም ኣባላታ ዝኾኑ። ግን ናይ ጎይታ የሱስ ክርስቶስ ራእይ እንታይ እዩ? ነታ ኤክሌሽያ። ኤክሌሽያ ማለት ባይዘወይ ኣምላኻዊ ኣኼባ ማለት እዩ። ብሓደ ብዓብዪ በዓል ስልጣን እተጸውዐ ኣኼባ፣ ኣሰምብሊ፣ ንሱ እቲ ኤክሌስያ ማለት። ሕጂ ጎይታ ኣብ ከከተምኡ ብስልጣኑ ዝጸውዖም፣ ቀዳማይ ቆሮንጦስ 1:9፣ እቲ ናብ ሕብረት ወዱ ዝጸውዓኩም ኣምላኽ እሙን እዩ ይብል ኣይኮነን? መን እዩ ዝጽውዕ? ኣምላኽ እዩ ዝጽውዕ። ናብ መን እዩ ዝጽውዕ? ናብ ሓንቲ ኮይኖንያ እያ ትብል እታ ናይ ግሪኽ፣ ናብ ሓንቲ ሕብረት፣ ናብ ሓንቲ ፌሎውሺፕ፣ ናብ ወዱ የሱስ ክርስቶስ። ስለዚ እቶም ናይ ወዱ የሱስ ክርስቶስ ዝኾኑ ኩሎም ኣብታ ከተማ ክእከቡ ከለዉ፣ ኣብታ ከተማ እቲኣ ዘላ ኤክሌስያ ኣምላኽ፣ ኣኼባ ኣምላኽ እያ። እታ ኣኼባ እቲኣ ፍልይቲ ኣኼባ እያ፣ ናይ ሰማይ ኣኼባ እያ። ቋንቋ ሰማያዊ እዩ፣ መልእኽታ ሰማያዊ እዩ፣ ሓድነታ ሰማያዊ እዩ። እንኮ ረቋሒ ናይ ሓድነታ ክርስቶስ እዩ። ንዝኾነ ሰብ ብክርስቶስን ብክርስቶስ ጥራይን እያ ትሪኦ። ሕጂ እዛ ኤክሌስያ እዚኣ እንታይ እዩ ራእይ ኣምላኽ ነዚኣ ክሃንጻ? ሓንቲ ተኽሊ ተተኺላ ማለት ሲ ዓብያ ፍረ በጺሓ ማለት ድዩ? ኣይኮነን። ስለዚ መስተይቲ የድልይዋ፣ መዕበይቲ የድልይዋ፣ እዚ ኩሉ ነገር የድሊ ማለት። ሕጂ ጳውሎስ ኣገልግሎት ዓመትን 6 ወርሕን ወዲኡ ምስ ከደ፣ ትፈልጡ ዲኹም ኣብታ ኤክሌስያ ኣምላኽ እንታይ ኬዮስ፣ እንታይ ሕንፍሽፍሽ፣ እንታይ ዕግርግር ከም ዝኣተወ? ንኣብነት ገሊኦም ንሕና ናይ ኣጲሎስ ኢና፣ ገሊኦም ንሕና ናይ ጳውሎስ ኢና፣ ንሕና ናይ ኬፋ ኢና፣ ገሊኦም ከኣ ንሕና ናይ ክርስቶስ ኢና ኢሎም ክጓጃጀሉ ጀሚሮም። ብፍላይ እተን ቀዳሞት ኣርባዕተ ምዕራፋት እንድሕር ርኢኹሞም፣ the division within the ecclesias ይዛረብ። ዲቪዥን ዘይኮነስ ዲቪዥንስ፣ ምምቕቓላት እዩ ነይሩ ኣብ ውሽጣ። That's why ጳውሎስ ክርስቶስ ዶ ተመቒሉ እዩ ኢልዎም። እንታይ ማለት እዩ? ኣብ ሓንቲ ከተማ ዘለዉ ቅዱሳን ብክርስቶስ ዝኾኑ ኣይመቓቐሉን እዮም። It is impossible theologically ማለት እዩ። በቲ መለኮታዊ ዲቫይን ብኡ ኣገባብ መዐቀኒ ክትሪኦ ከለኻ ቅቡል ኣይኮነን። ኣብ ሰማይሲ ቅቡል ኣይኮነን ማለት እዩ። ኦራይት። ኣብ ሓምሻይ ምዕራፍ ክትከዱ ከለኹም ከ ሰበይቲ ኣቦኡ ዘእተወ ነይሩ። ዋላ ሓደ ኸኣ በቃ ዝብሎ ሰብ ዋላ ሓደ ኣይነበረ፣ ያዕ ዝብሎ ዘመንዝሩ ኣመንቲ ነይሮም። ኣብቲ ሻድሻይ ምዕራፍ ክትከዱ ከለኹም ንሕድሕዶም ኣብ ናይ ዓለም ቤት ፍርዲ ከይዶም ዝካሰሱ ነይሮም። ኣብቲ ሻብዓይ ምዕራፍ ክትከዱ ከለኹም ብዛዕባ መውስቦ ዝምልከት ዝተሓላለኸ ዝምድናታት ዝነበሮም ስድራ ቤታት ኣመንቲ ነይሮም። ገሌና ደቂ ኣንስትዮ ንሰብኡተን በቃ ምስኦም ዘይድቅሳ ዓይነት ማለት ግቡእ ዝኾነ ኣብኡ ተገሊጹ ኣሎ ኣብተን ቀዳሞት ጥቕስታት። ኣብቲ ሻምናይ ምዕራፍ ስጋዕ 10ይ ምዕራፍ እንድሕር ርኢኹም፣ ነቲ ብክርስቶስ የሱስ ገና ሓድሽ ዝኾነ ኣማኒ ሰንሲቲቭ ከይኮኑ፣ እንዳ ጣኦታት ከይዶም ዝበልዑ፣ ፍልጠት ኣለና ዝብሉ ኣመንቲ ነይሮም። ብኡ ምኽንያት ድማ ነቲ ብክርስቶስ ዝኾነ ዲስትሮይ ይገብርዎ ነይሮም። ኣብ 11 ምዕራፍ ክንመጽእ ከለና ብዛዕባ ኣብቲ ኣምልኾ ክግበር ከሎ ናይ ኣምልኾ ኣገባብ ዝሰሓተ ከም ዝነበረ ክዛረብ ከሎ ንሪኦ። 11 ካብ 2 ስጋዕ 16፣ ካብ 17 ስጋዕ 34 ክንርኢ ከለና ድራር ጎይታ ክወስዱ ከለዉ ብኣግባብ ይወስድዎ ስለ ዘይነበሩ ኣብ መንጎኦም ብዙሓት መቕጻዕቲ ኣምላኽ ዝተቐጽዑ ሕሙማት፣ ድኹማት፣ ብስጋ ዝሞቱ እውን ነይሮም። ኣብ 12 ስጋዕ 14 ክንከይድ ከለና ነቲ ኣምላኽ ንፍሉይ ዕላማ ኢሉ ዝሃቦ ውህበታት መንፈስ ቅዱስ፣ ውህበታት ኣምላኽ፣ ውህበታት ክርስቶስ ኣቢዝ ይገብርዎ ነይሮም። ብዘይ ኣግባብ ይጥቀምሉ ስለ ዝነበሩ ኣብ ክንዲ ነታ ናይ ኣምላኽ ኤክሌስያ ኣብቲ ከተማ ዘላ ንምህናጽ ዝውዕል እቲ ውህበታት ንምንታይ ይውዕል ነይሩ? ንኮንፊውዥን፣ ንዕግርግር፣ ንድብልቕልቕ ይውዕል ነይሩ። ንኣብነት እተን ሰለስተ ምዕራፋት እንድሕር ርኢኹመን፣ ኣብ ምዕራፍ 12 ቀዳማይ ቆሮንጦስ ብዛዕባ እቶም ዝተፈላለዩ ውህበታት ኣምላኽ እዩ ጳውሎስ ዝዛረብ። በቦ ዝተዋሃቡ ወይ ግብሪ ኣምላኽ እንዳበለ፣ ግብሪ ጎይታ እንዳበለ፣ ውህበታት መንፈስ ቅዱስ ኮታ ኣዝዮም ብዙሓት ብዛዕባኦም ይዛረብ እሞ፣ ኣብ ምዕራፍ 13 the excellent way፣ እታ ዝበለጸት መገዲ ይዛረብ። እቶም እተፈላለዩ ምዕራፍ 12 ዘለዉ ፓወር ጊፍትስ፣ ናይ ሓይሊ ውህበታት ሲ፣ እቲ ኣምላኽ ዝደልዮ ሽቶ፣ እቲ ኣምላኽ ዝደልዮ ራእይ ክሃርሙ እንድሕር ደኣ ኮይኖም፣ ሓንቲ ዝዓበየት ፕሪንስፕል ክኽተሉ ነይሮም እቶም ኣመንቲ። The excellent way. What is the excellent way? እታ ዝበለጸት መገዲ፣ እታ ናይ ፍቕሪ መገዲ እያ፣ ፍቕሪ እያ። ተዘይኮይኑ፣ ዝሃለዎ ዋላ ኸረን ዘግዕዝ ውህበታት ይሃልዎም፣ good for nothing። ኣብ ምዕራፍ 14 ክትርኢ ከለኹም፣ ነታ ኤክሌሽያ ትብል ቃል ትሽዓተ ግዜ ጠቒስዋ ኣሎ። ተመልከቱ። እታ ምህናጽ ትብል ቃል ድማ ሸውዓተ ግዜ ጠቒስዋ ኣሎ ኣብታ ምዕራፍ 14። እንታይ ማለት እዩ? እቶም ዝተፈላለዩ ውህበታት ብምልኦም ንምህናጽ እታ ብገዛእ ደሙ ዘጥረያ ኤክሌስያ እዮም ማለት እዩ። ሕጂ እዚ ንክኸውን እንታይ የድሊ? እቲ ውህበታት ኣምላኽሲ ኣቢዩዝድ ከይከውን፣ ሚስዩዝድ ከይከውን፣ ዲስቶርትድ ከይከውን፣ ነቲ ኣምላኽ ኢንተንት ዝገበሮ ዝዓለሞ መዓላ ክንዲ ዝውዕል፣ ንምዕናው፣ ዕግርግር ንምፍጣር ንኸይውዕል እንታይ የድሊ? ስርዓትን ኣገባብን የድሊ። ብዛዕባ ስርዓትን ኣገባብን ይዛረብ ጳውሎስ ካብ ቁጽሪ 26 ምዕራፍ 14 ኣይኮነን? ሕረ እሞ መሪሕነት እምበኣር ተመልከቱ፣ ኣብዚ እዩ ዘድሊ። እቲ ውህበታት ኣምላኽ፣ ነቲ ኣምላኽ ዝደልዮ ምኽሪ፣ ነቲ ኣምላኽ ዝደልዮ ራእይ ንኤክሌስያ ኣብዚ ከውሒ እዚ ክሃንጻ እየ፣ ደጌታት ሲኦል ድማ ኣይሕይልዋን ዝበለ፣ ነዚ ሽቶ እዚ ክሃርም እንድሕር ደኣ ኮይኑ እንታይ የድሊ? መሪሕነት የድሊ። ዋይ መሪሕነት ዝብል እምበኣር ኣብዚ እቲ መልሲ ክንረኽቦ ንኽእል ኢና። ግልፂ ድያ እዚኣ? ሕራይ እዚኣ እንድሕር ተረዲኣትና እሞ እቲ ከም ፍጹም ፍቓድ ኣምላኽ ዝኾነ መሪሕነትሲ እንታይ እዩ ወይ ድማ ኣየናይ እዩ ዝብል ሕቶ ናብ ምምላስ ክንመጽእ ንኽእል ኢና ማለት እዩ። ዛዕባ መዋቕር መሪሕነትን ተግባራዊ ምምሕዳራዊ ኣገባቡን ክነልዕል ከለና ክንግንዘቦም ዝግባኣና መሰረታዊ ዝኾኑ ሓቅታት ኣለዉ። እቲ ናይ መጀመርታ ክንሓቶ ዘለና፣ ብትኽክል ድማ ክንምልሶ ዘለና፣ እቲ ሕቶ መሪሕነት ዝብል ዛዕባ ክነልዕል ከለና፣ እዚ ዘመናት ዘቑፀረ እዩ። ባይዘወ ብዛዕባ እዚ ክነልዕል ከለና፣ እቲ ሕቶ ስነ መለኮታዊ ሕቶ ድዩ ወይስ ተግባራዊ ምምሕዳራዊ ሕቶ ጥራይ እዩ ትብል ሕቶ ቅድም ክሪቲካሊ ክንምልስ ኣለና። ክደግመልኩም ዶ? እቲ ሕቶ ብዛዕባ መሪሕነት ክንብል ከለና፣ እቲ ቅድም ክምለስ ዘለዎ ሕቶ እንኮላይ ስነ መለኮታዊ ሕቶ ድዩ እቲ ዘለና ሕቶ፣ ወይስ ተግባራዊ ምምሕዳራዊ ወይ ድማ ኣፈጻጽማይ? ራእይ ሕጂ እንተ ደኣ እታ ካልኣይቲ እንድሕር ደኣ ኮይና፣ ኣይ እቲ ዘለና ሕቶ ፋንክሽናል እዩ፣ ምምሕዳራዊ ተግባራዊ እንድሕር ኢልና፣ ኦኬ፣ እንታይ ክንከውን ንኽእል ኢና መስለኩም? ሎሚ ሓደ የስርሓና እዩ፣ የኺደና እዩ ዝበልናዮ፣ እንታይ ንገብር? ንሕጂ ጥራይ የስርሓና ኢልና ነቕውም። ሽዑ ጽባሕ ኸኣ ገለ ነገር ምስ ኣጋጠመኻ እንታይ ክንገብር ኢና? ክንልውጦ ኢና ማለት እዩ። ስለዚ ከምኡ እንዳበልና ክንከይድና፣ ከምኡ ዝገብሩ ርኢኹም ኣለኹም። ዝኾነ ነገር ይጅምሩ እሞ ሕብረት ኢሎም ይጅምሩ፣ ቸርች ይብልዎ። ሽዑ ቅዋም ካብ እንዳ ክስቶ ክስቶ ኣላቶ ጽብቕቲ ኢሎም ካብቲን ከብቲን ኣኻኺቦም እንታይ ይገብሩ? ዘይ ፊክስ ማለት እዩ። ሽዑ ፎርም ቅርጺ ይህብዋ ማለት እዩ ነታ ሕብረቶም፣ ኩላ ማልያ። ሽዑ ገለ ነገር የጋጥም፣ ጠጠው ተፋጢጥካ ጠጠው እዩ። ቀዳይ ነገር ራእዩ ተቐዲመ ዝበልኳ ዋይ መሪሕነት ትብል ደይመለሰ እዩ ክፍልም ከሎ። ካልኣይ ድማ እቲ ሕቶ፣ ሕቶ ስነ መለኮት ድዩ ወይስ ተግባራዊ ፕራክቲካል ዝኾነ ፋንክሽናል ዝኾነ እዩ? I think it's obvious። እቲ ሕቶ ተግባራዊ ምምሕዳራዊ ጥራይ ከም ዘይኮነ። ተዘይኮይኑ ቀጺለ ክገልጸልኩም ክጠቕሰልኩም እየ። ኣብዚ ክርስትና ሲ ብዙሕ ዝዓይነቶም ቅዲ መሪሕነታት እዮም ዘለዉ፣ መዋቕር መሪሕነታት እዮም ዘለዉ። እዚ ድማ ቴዎሎጂካል ኮሽን ክተልዕል እዩ ዝገብሩኻ። ብትኽክል ስነ መለኮታዊ ሕቶ ከም ዘሎ እዩ ዘርእየካ። እምበር ብዛዕባ መጽሓፍ ቅዱስ ወይ ድማ ብዛዕባ ዝኾነ ዛዕባ ኣልዒልና ክንዛረብ ከለና፣ ስምዕዋ እዚኣ፣ ክልተ ኣስፔክት፣ ክልተ መልክዕ ከም ዘለዎ እቲ ነገር፣ ብክልተ መልክዕ ክጽናዕ ከም ዘለዎ፣ ኣዕሚቕካ ክምርመር ከም ዘለዎ ክንፈልጥ ኣለና። ንሱ ድማ እቲ ቀዳማይ ኦንቶሎጂካል ዝኾነ ኣፕሮች ወይ ድማ ኣቀራርባ ወይ ድማ ኣጸናንዓ። ብሓጺሩ እቲ ፋውንዴሽን፣ እቲ መሰረት ኦንቶሎጂካል እዩ። ኦንቶሎጂካል ሕቶ ኢኻ ክትምልስ ዘለካ። ፋንክሽናል ዘይኮነሲ ኦንቶሎጂካል ዝኾነ ሕቶ ኢኻ ክትምልስ ዘለካ። እንታይ ማለትና ኢና ከምኡ ክንብል ከለና? ኩሉ ግዜ ፋንክሽናል ኣብ ውሽጢ እቲ ኦንቶሎጂካል እዩ ዝዓይ። እቲ ፍሬምወርክ ኦንቶሎጂካል እዩ። እቲ ቀንዲ፣ እቲ ኣውራ ኦንቶሎጂካል እዩ። እንታይ ማለት እዚ? ኣምላኽሲ መሪሕነት ብዛዕባ ዝምልከት እንታይ እዩ ኢሉ ዝብል ሕቶ ኢኻ ቅድም ትምልስ። ቅድሚ ናብቲ ፋንክሽናል፣ ናብቲ ፕራክቲካል ምምጻእኻ ማለት እዩ። ነዚ ሕጂ ጽቡቕ ጌርካ ኣዕሚቕካ ኣጽፊፍካ ዋንስ ፎር ኦል ምስ ኣቐመጥካዮ፣ ነቲ ዝመጽእ ወለዶ ኦረዲ ጽቡቕ መሰረት ኣንጺፍካሉ ስለ ዘለኻ፣ እቲ ፕሮብሌም ኣብ ምንታይ ጥራይ ምኾነልና? ኣብቲ ተግባራዊ ምምሕዳራዊ ዝኾነ ጥራይ ምኾነልና ኣይኮነን? ሕጂ ንኽተብሎ ኸኣ፣ ነቲ ጌጋታት ምኽኣልካ፣ ሓቀይ ዶ? ንኣብነት ድራይቪንግ ላይሰንስ እንድሕር ርኢኹም፣ ኣብቲ ስኩል ከይድካ ትምሃር፣ መጀመርያ ቲዮሪ ትሓልፍ፣ ድሕሪኡ ኩሉ ነቶም ስርዓታት ኣብታ መጽሓፍ ኣለዉ ተጽንዖም፣ ሓቀይ? ሕጂ ጌጋ ክትገብር ከለኻ ትራፊክ ድዩ ዝኾነ እቶም ዝቐጽዑ ወይ ካሜራ ድያ ሽዑ ጠጠው እንዳበለት እንታይ ትገብረካ? ተምጻልካ። ኣበይ ተጋጊኻ? ርኢኻ? ኣብዚኣ ተጋጊኻ፣ ኣብዛ ኣፕሊኬሽን እዚኣ ተጋጊኻ፣ ኣብዚኣ ፋንክሽን ክትገብር ከለኻ፣ you did wrong ኢሎም ኣብኣ ከለኻ you keep silent። ትሪኣ ኢኻ እታ ጌጋኻ። ሓቀይ? እወ፣ ናትና ኣብዚ መሪሕነት ዝምልከት ግን unfortunately very sad ክኸውን ዘይግብኦ ዝነበረ፣ ተዝሕዝን ድማ ንሕና እውን ገለ ነገር ከይገበርና ከይንሓልፍ ዘፍርሕ ዘሰንብድ ነገር ኢኻ ትርኢ። እምበኣር እንታይ ኢልካ ኢኻ ትጅምር? ኣምላኽሲ እንታይ እዩ ኢሉ ኢልካ ኢኻ ትጅምር። ኣምላኽ እንታይ እዩ ኢልና፣ እንታይ እዩ ኢሉ ንዝብል ሕቶ ምስ መለስና፣ ድሕሪኡ ነቲ ፋንክሽናል ዝብል ክንሪኦ ንኽእል ኢና። ንኣብነት ሓንቲ ጽሕፍቲ ከንብበልኩም፣ እዛ ዝበልኩኹም እትገልጽ ማለት እዩ። ሲምፕሊ ብዛዕባ ኦንቶሎጂ፣ ፋንክሽናል ዝብል እንታይ ዓይነት ዝምድና ከም ዘለዎም ጉግል ጌርኩም ክትረኽቦ ትኽእሉ ኢኹም። ሕጂ ኣብ ኢንፎርሜሽን ሳይንስ ዝብል ነቲ ተርም ፋንክሽናል፣ ኦንቶሎጂ ዝብል ይገልጾ እሞ ስፍሕ ስለ ዝኾነ ዝበለ ስለ ዝኾነ ሓጻር ነገር እታ ጽማቕ ከነግረኩም። In essence ይብል፣ ontology provides the framework ይብል። ፍሬምወርክ ማለት ነቲ ቅጥዒ፣ ነቲ ኣስከሬን፣ ነቲ ስርዓት፣ ነቲ መጽወር ንዕኡ ይህበካ። While functional describes the properties, relationships and the actions of entities within that framework ይብል። ሕጂ እቲ ፍሬምወርክ ኣየና እዩ? እቲ ኦንቶሎጂ ዝብል እዩ። ካሊእ ኤግዛምፕል፣ መጽሓፍ ቅዱሳዊ ኤግዛምፕል ክበኩም። Ontological Christ and functional Christ ዝበሃል ኣሎ ኣብ ቴዎሎጂ። ሕጂ ኦንቶሎጂካል ክራይስት ዝብል፣ እቲ ገጽ ማለት እዩ፣ who Jesus is ንዝብል ሕቶ እዩ ዝምልስ። መን እዩ ኢየሱስ? ባህሪኡ፣ እቲ ናቱ ቢንግ፣ እቲ ናቱ ህላዌ መን እዩ? መን እዩ ኢየሱስ? መን እዩ ዝብል እንታይ ንብሎ? ነዚ ኦንቶሎጂካል ክሪስቶሎጂ ንብሎ። ፋንክሽናል ክሪስቶሎጂ ኸዓ ኣብ ምንታይ ዘተኩር እዩ? What did Jesus do? ወይ ድማ የሱስ እንታይ ገይሩ? ሕጂ ዛሬ እቲ የሱስ ዝገበሮ ብዝኾነ ዓይነት መገዲ ነቲ የሱስ መን እዩ ዝብል ዲስቶርት ክገብሮ የብሉን። ምስኡ ኮንትራዲክት ክገብር የብሉን። ቅድም ኣየና እዩ ዝመጽእ? እቲ መንነቱ እዩ ዝመጽእ። ሕጂ ጎይታ የሱስ ክርስቶስ ዝገበሮም ኩሎም እንድሕር ሪኢኹሞም ካብቲ ንሱ መን እዩ፣ ካብቲ መንነቱ ተበጊሱ እዩ ገይርዎ። ስለዚ ተዓሪቖም እዮም ዝነብሩ። ኣብ መሪሕነት ክንመጽእ ከለና ከዓ እየ ዝብለኩም ዘለኹ። እንተ ደኣ ነቲ ኦንቶሎጂካል ዝኾነ መልክዕ ናይ መሪሕነት ኣየና እዩ፣ ኣምላኽ ሲ እቲ ዘቐመጦ ብሓድሽ ኪዳን ከም ፍጹም ፍቓድ ዝኾነ መሪሕነት ኣየና እዩ ዝብል ብትኽክል ኣቐሚጥናዮ። ድሕሪኡ ኣብዚ ፍሬምወርክ እዚ ንዕኡ ዲፋይን ምስ ገበርናዮ፣ ኣብኡ ሽዑ ከመይ ጌርና ፋንክሽን ንገብር፣ ኣብኡ ከመይ እዩ ፋንክሽን ዝገብር ክትሪኦ ይቐለልካ እዩ። ርድእቲ ድያ? ጽቡቕ። ሕራይ ንኺድ እምበኣር። ድሕሪ እዚኣ ርድእቲ ተኾይና፣ ኣብ ታሪኽ ዝተረኣዩ እምበኣር፣ ኣብ ታሪኽ እዚ ክርስትና እተረኣዩ እተፈላለዩ ዓይነታት መሪሕነታት ኣብዚ ሸውዓተ ዝኾኑ ኣቢለ ኣለኹ። እቲ ቀዳማይ ዋላ ክጅምር ከሎ እውን ቀዳማይ ኮይኑ፣ እዚ ክብለኩም ከሎ ሕጂ ድሕሪ ሃዋርያት ምሕላፎም ማለት እየ። ቀዲሙ ዝመጸ ስጋዕ ሕጂ እውን ዘሎ ጉባኤ፣ እዚ፣ ይቕሬታ፣ እዚ ኤጲስኮፓል ተባሂሉ ዝጽዋዕ መዋቕር መሪሕነት እዩ። እዚ ሃይራርክስ ኣለዎ። እቲ ዝነውሐ ሃይራርክ ኣብ ካቶሊክ ቤተ ክርስቲያን እዩ ዘሎ። ግን ኦርቶዶክስ እውን ኣብኡ ይኣትዉ እዮም፣ ካብ ሉተራን ገለ ኣብኡ ይኣትዉ እዮም፣ በዓል ሜቶዲስት ኣብኡ ይኣትዉ እዮም። እዚኦም ቸርች ኦፍ ጋድ ዝበሃሉ ከዓ ካብዞም ፔንቴኮስታል ኣብኡ ይኣትዉ እዮም። ነዚኦም ኩሎም ዘጠቓለለ እዚ መሪሕነት እዚ ይወስዱ ማለት እዩ። እቲ መበል ካልኣይ መዋቕር መሪሕነት ሽማግላዊ ወይ ድማ ፕሬስቢተራዊ ዝብል፣ እዚ ብፍላይ ጆን ካልቪን ዘቆሞ መሪሕነት እዩ። ሕጂ እዚ መሪሕነት እዚ ድማ ሽማግላዊ ዝብል ኮይኑ፣ እቲ ኣቃውምኡ ክትሪኦ ከለኻ ግን ምስ ቃል ኣምላኽ ኣብቲ ኣተረጓጉማ ዝጋጮ ነገራት ኣለዎ። ምኽንያቱ ኦርደይን ዝኾኑ ሚኒስተርስ ዝበሃሉ ዝሓዘን፣ እቶም ሓደ ግሩፕ ድማ ብህዝቢ ዝተመርጹ ዝሕረዩ ንኽልቲኦም ገይሩ ዘብል እዩ ማለት እዩ። ደሓር ኣብኡ ድማ እቶም ኣብቲ ፑልፒት ቀንዲ ተዛረብቲ ዝኾኑ እቶም ኦርደይን ሚኒስተር እዮም ይብል። እንደገና ድማ እቲኦም ከዓ እቶም ኦርደይን ዘይኮኑ በቲ ህዝቢ ከዓ ዝሕረዩ ከዓ ይወርዱ እዮም ይብል። ሕጂ እንታይ ሕጂ እዚ ኣቐዲምና ክንጠቕሶ ዘለና ንምንታይ? ወይለ፣ እሞ ኣያነይቲ እያ ማለት እያ። ኣምላኽ ኦርደይን ዝገበራሲ ኣያነይቲ እያ ናብ ዝብል ንኽንመጽእ ማለት። ማለትሲ ፍርቃ ፍርቅስ ንርኢ ዲና ኣብቲ ሓድሽ ኪዳን። ገሊኦም ብህዝቢ ተሓርዮም ዝድይቡ እሞ ዝወርዱ፣ ዝድይቡ ዝወርዱ፣ ገሊኦም ከዓ ኦርደይን ዝኾኑ ግናኸ ሽማግለታት ተባሂሎም ዝጽውዑ፣ ከምዚ ክልተ ግሩፕ ኣለዉ ድዮም? ንሱ ግን ሩሊንግ ኢልደርስ ዝበሃሉ ኣለዉ፣ ቲቺንግ ኢልደርስ ዝበሃሉ ከዓ ኣለዉ ኢሉ ከምኡ ገይሩ ነቲ ዶክትሪን ሰሪሕዎ ማለት እዩ። ሕጂ በዚ ዝኸዳ ከዓ ብፍላይ እዘን ፕሬስቢተርያን ዝበሃላ ካልኦት እውን ኣለዉ ማለት። ሳልሳይ እዚ ብማርቲን ሉተር ዝቆመ እዚ ጉባኤያዊ መሪሕነት ዝብል እዩ። እዚ ጉባኤያዊ መሪሕነት ዝብል ድማ ብፍላይ ማርቲን ሉተር፣ ሓውና ኢሳቅ እውን ጽቡቅ ገይሩ ገሊጽዎ ኣሎ ነዚ። ማርቲን ሉተር ነቲ ኣብ ካቶሊክ፣ ምሻሎ፣ ኣብ ካቶሊክ ዝነበሮ እዋን ብኡሲ ብጣዕሚ እንታይ ዝበሃል ዝተመረረ ይመስል እሞ ናብቲ ሓደ ኤክስትሪም ከይዱ። ሕጂ ኩሉ ግዜ ኣብ ቃል ኣምላኽ ኣክሽን ኤንድ ሪኣክሽን ዝበሃል ኣሎ፣ ምሻ ፊዚክስ። እዚ ማለት ሓደ ሰብ እንድሕር ኣዝዩ ጎቲትካ ክትጎቶ ክትብል ትወድቕ ትኽእል ኢኻ፣ ሓቀይ? ሚዛንካ ተብል ባላንስኻ ትስሕት። ሕጂ ኣብ ቃል ኣምላኽ ብዙሕ ግዜ ከምኡ ይፍጠር እዩ። ዝኾነ ሓደ ሰብ ገለ ኢሉ እንድሕር ምሂሩ፣ ንስኻ ኸዓ ኣንጻሩ ክትከይድ ትብል ትጥሕስ ማለት እዩ። ኩሉ ግዜ ግን ኣብ ስክሪፕቸር፣ ኣብቲ ቅዱስ ጽሑፍ፣ ኣብቲ ሚዛናዊ፣ ኣብ ሚዛንነት፣ ኣብኡ ኢና ጠጠው ክንብል ዘለና። ኤኒወይ፣ ማርቲን ሉተር ናብቲ ሓደ እቲ ትምህርቱ ማለት እዩ፣ ከም ዝዘንበለ ኣብቲ ድሕሪኡ ዝመፁ ዝተለማመድዎ ነዚ ትምህርቲ እዚ ዘብሉ ትርኢ ማለት እዩ። ምኽንያቱ ኣብ ኮንግሪጌሽናል እንድሕር ከይድኩም እቲ ኣገልጋሊ ኢሎም ፓስተር ኢሎም ዘቐምጥዎ ሰብ በቃ ከምዚ ናቶም ቁፅር እዩ ንሱ። በቃ ብደሞዝ ዝቆፀሮ እዩ። ኤኒ ታይም እንድሕር እዛ ዘይተሓጒሶምሉ ፋየር ክገብርዎ ይኽእል እዮም። ሶ ሃየሪንግ ኤንድ ፋየሪንግ ዝብል ዝሰርሓሉ እዩ ኣብዚ ማለት እዩ። ንሶም እዮም ዝውስኑ። ብሓፂሩ እቲ ኣብ መሪሕነት ዘቐምጥዎ ሲ ማዕረ ነፍሲ ወከፍ ቶም ኣመንቲ ስልጣን እዩ ዘለዎ። ወይ ድማ ካብቶም ኣመንቲ ዋላ ሓደ ተፈልየ ስልጣን የብሉን። እዚ ከዓ ንብዙሕ ኣብ ሓድሽ ኪዳን ዘለዉ ፅሑፋት እንታይ ይገብሮም? ይዕምፆም ማለት እዩ። ንኣብነት ጳውሎስ ንጢሞቴዎስ ብስልጣን መሃር፣ ክትገንሕ፣ ክትእዝዝ ብስልጣን ይብሎ ማለት እዩ። ጳውሎስ ይምዕዶም ጥራይ ዘይኮነ ነይሩ ነቶም ቅዱሳን ክእዝዞም ከሎ ንርኢ ማለት እዩ። ብዙሕ ብዙሕ ኣሎ። ሕጂ ነዚ ኮንትራዲክት ዝገብር እዩ። እቲ ራብዓይ እዚ ኸዓ ኣብዚ ቀረባ ዘመን እንዳማዕበለ መፅዩ። እዚ ጓሳዊ ወይ ድማ ፓስቶሪያል ዝብል መሪሕነት እዩ። ባይዘወይ ነዚ እንድሕር ዳ ርኢኹሞ እቲ ኤጲስኮፓል ዝብል ምስ ሰብ ዓለም ዘሎ ኣብቲ ሽዑ እዋን ማለት ክጅምር ከሎ ኣብቲ መወዳእታ ቀዳማይ ክፍለ ዘመን ኣቢሉ እንዲ ጀሚሩ እንዳማዕበለ እንዳማዕበለ ኸይዱ ልክዕ ምስ ኣብ ሽዑ ዝነበረ ኣብቲ ህዝባዊ ማለት እዩ መንግስቲ ኣብቲ ምድሪ ዝነበረ ኣሰራርሓ ልክዕ ምስኡ እዩ ዝኸይድ። ንኣብነት ኣብቲ ሽዑ እዋን ናይ ንጉስነት ዘመን እዩ ነይሩ። ስለዚ ኣብቲ ቤት ኣምላኽ ድማ እዚ ኤጲስቆጶስ ዝብል እንዳሰልጠነ መፂኡ። እንታይ እቲ ኤጲስቆጶስ ዝብል? ሓደ ሓደ ኤግዛምፕል እውን ፅንሕ ኢለ ክህበኩም ኢለ ቅድም ተን ዝርዝራት እየ ከብለን ኢለ እምበር ክህበኩም እየ። ልክዕ ከምቲ ንጉሳዊ ዝነበረ ብዓለም ኣብቲ ከዓ ከምኡ ዓይነት ስትራክቸር ነይሩ። እዚ ዝበልኩኹም ናይ ጆን ካልቪን ዘምፅኦ ድማ ልክዕ ኣብ ዓለም እንታይ እዚ ሪፓብሊካን ዝበሃል ኣብ ሪፓብሊካን ሕጂ ተወከልቲ እዮም ማለት በቲ ህዝቢ ዝውከሉ እዮም ዝሰርሑ ኣይኮነን። ልክዕ ንሱ ከዓ ከምኡ እዩ ማለት እዩ። እዘን እዚ ኮንግሪጌሽናል ከዓ ልክዕ ምስዚ ዲሞክራሲ እዩ ዝኸይድ። ኣብ ዲሞክራሲ እንድሕር ርኢኹም ዲሞክራሲ ማለት the rule of the people ማለት እዩ። እቲ ህዝቢ እዩ ዝገዝእ። እቲ ህዝቢ ዝመረፆ ሰብ እንድሕር ዳ ነቲ ድሌት ናይቲ ህዝቢ ዘየማልእ ኮይኑ እንታይ ይገብሮ? እቲ ህዝቢ ፋየር ይገብሮ። ብቮት ገይሩ ማለት ካሊእ ከዓ ይሰቅል ማለት እዩ። እዚ ፓስተራዊ ወይ ድማ ጓሳዊ ከዓ ልክዕ ምስዚ ሲኢኦ ዝበሃል ልክዕ ምስኡ ይተሓዝ። ኣብዚ ሲኢኦ እዚ ናይ ካምፓኒ ወነንቲ እንድሕር ርኢኹም ሓደ መፂኡ ንሓንቲ ትካል ይጅምራ ማለት እዩ። ዘናኡ ሰባት ይቆፅር ወይ ይህብትም። እንድሕር ሃብቲሙ ምስኡ ንዝኸይድ ሰብ እንዳበሎ ይኸይድ፣ ኣንፃርን ዝኾነ ከዓ እንዳሰጎጎ እዩ ዝኸይድ። ኣብ ቸርችታት ከዓ ልክዕ ከምዚ ዓይነት ፋንክሽን ዝገብራ ኣለዋ። ሓደ መስራቲ ተባሂሉ ይመፅእ ማለት እዩ። ስለዚ ገባርን ሓዳግን ንሱ እዩ። እንድሕር ንዕኡ ትቃወሞ ተኮይንካ the door is open እዩ ዝብለካ። ሕጂ ምስቲ ኣብ ዓለም ዘሎ ሲ እዞም ኣርባዕተ እንድሕር ርኢናዮም ይዛመዱ እዮም። ካሊእ መበል ሓምሻይ መሪሕነት ኣልቦነት፣ እዚ ኣናርክ ማለት እዩ። መሪሕነት ኣየድልን እዩ። ኣብ ሓድሽ ኪዳን ውሉድ ኣምላኽ ብመንፈስ ቅዱስ እዮም ዝምርሑ። ስለዚ ብመንፈስ ቅዱስ ኢና ንምራሕ ዝብል ከዓ ኣሎ። እዚ እውን ኣሎ ማለት እዩ። ተሰሪሑ ማለት ሲ ፕራክቲካል እዩ፣ ሓቂ እዩ ማለት እዩ። ስማቶም ክጠቕሰልኩም ኣየድልን። ድሓን ግን ተገይሩ እዩ ዝግበር እዩ እየ ክብለኩም ነይሩ። መበል ሻድሻይ በዚ ፒተር ዋግነር ዝበሃል ብፍላይ ብዛዕባኡ ሰሚዕኩም እንድሕር ኮይንኩም ወይ ኣንቢብኩም ብኡ ዝተጀመረ ኒው ኣፖስቶሊክ ሪፎርሜሽን ዝበሃል ኣሎ፣ ናር ዝብል ማለት ሕፅሮተ ቃል። እዚ ካ እንታይ እዩ? 700 ስጋዕ 800 ኣባላት ዘለዋ ሎካል ዝኾነት ቸርች እንድሕር ደኣ ሓደ ሰብ ኣሎ፣ ንሱ ኣፖስትል እዩ ይብል ማለት። ረኣይዎ እዚ ኣብዚ ሕጂ እቲ ቀዳማይ ነገር ኣፖስትልነት ሲ ፃውዒት እዩ ኣይኮነን? ፃውዒት እዩ። ሕጂ ሓደ ክራይተርያ ኣባልነቱ ካብ 7 ስጋዕ 800 ስለ ዝመልኡ ኣፖስትል እዩ። ስለዚ ከዓ እታ ሎካል ቸርች ብናቱ ግልፀት ምግላፅ፣ በቲ ውልቀ ሰብ ምግላፅ እያ ክትህነፅ ዘለዋ ኢሉ ምስ ኤፌሶን 2:20 ዘሎ መሰረት ሃዋርያትን ነቢያትን፣ ሃዋርያትን ነቢያትን ሲ እቶም ፋውንዴሽን እዮም፣ እቶም መሰረት እዮም። ስለዚ ነዚ ሓለፈ 2000 ዓመት ይብል ድሕሪ ሞት ሃዋርያት ይብል ፒተር ዋግነር፣ እታ ቸርች ዊዝኣውት ኣፖስትልስ እያ ጸኒሓ። ብዕሊ ብወግዒ ግና ኣብ 2001 ሰከንድ ኣፖስትሊክ ኤጅ ፈሊሙ ጀሚሩ። ስለዚ ካተን ዘለዋ ቸርችታት ኣብ ኣፖስትል ዝኾነ ሰብ ክስረታ ኣለወን፣ ተዘይኮይኑ ኣብ ትኽክል ኣይኮናን ዘለዋ ዝብል ዶክትሪን ናብዛ ሓበሻ ከይተረፈ፣ ናብ ትግርኛ ተዛረብቲ ከይተረፈ ስማቶም ክነግረኩም ኣየድልየንን እዩ። ዝፈልጦም ዝኣተወ ምህሮ እዩ። እዚ እቲ መበል ሻድሻይ እዩ። ኤኒወይ፣ እቲ መበል ሻብዓይ ኣነ ዝኣምነሉ ኣድቂቐ ንዝሓለፈ ልዕሊ 20 ዓመት ዘጽናዕኮ ሓደ ዓይነት ጻውዒት ጉስነት፣ ማዕረ ስልጣን፣ ማዕረ ሽመትን መዝነትን ዘለዎም ኩሉ ሳዕ ብቁጽሪ ብዙሓት ደቂ ተባዕትዮ። እዚኦም እዮም እቶም ኣብ ሓድሽ ኪዳን ሽማግለታት ተባሂሎም ዘለዉ። ሕጂ ነስተውዕል፣ ብዛዕባ እንታይ ይዛረብ ከም ዘለኹ መጀመርያ ኣስተውዕል። I'm talking about the ontological aspect፣ ብዛዕባ እቲ ኦንቶሎጂካል ዝኾነ፣ ብዛዕባ እቲ ኣምላኽ ዝበሎ ብዛዕባኡ ኢና ንዛረብ ዘለና። ደሓር ኣብቲ ፋንክሽናሊቲ ክንመጽእ ኢና ኔክስት ዊክ ሆፕፉሊ። ሕጂ ግን እዛ ቀዳመይቲ ክትርዳእና ተስፋ ይገብር። ቁሩብ ሕጂ ክዛረብ። እዞም ሽዱሽተ ጠቐስክልኩም እንታይ እዩ እቲ ጸገሞም? ሕጂ ዕሚቑና ተንኸይድ ኣዝዩ ዘገርም ነገር ምረኣኹም ነይርኩም። ግን ደሓን ጽማቕ ገለ ክብለኩም። ንኣብነት እቶም ኤጲስኮፓል ዝበሉ ከም ዝበልኩም እቲ ርእሲ ጳጳሳት ዝበሃል ኣብ ናይ ካቶሊክ እቲ ዝነውሐ እቲ ሃይራርኪ ኢለኩም ኣለኹ። ሽዱሽተ እዩ ዝመጽእ ምስቲ ማስ፣ ምስቲ ህዝቢ እንድሕር ቀቢልኩሞ ወይ ብታሕቲ እንድሕር ጀሚርና ኣብቲ ታሕቲ እቲ ህዝቢ ኣሎ። ኣብዛ ካልኣይቲ ስካላ እቶም ዲያቆናት ኣለዉ። ኣብዛ ሳልሰይቲ እቶም ፕሪስትስ ዝበሃሉ ኣለዉ። ድሕሪኡ እቶም ቢሾፕስ ዝበሃሉ ኣለዉ። እዘን ኣርክ ቢሾፕስ ዝበሃሉ ኣለዉ። ድሕሪኦም ድማ እቶም ካርዲናልስ ዝበሃሉ ኣለዉ። ድሕሪኦም ድማ እቲ ርእሲ ጳጳሳት ዝበሃል። ባይዘወይ እቲ ርእሲ ጳጳሳት ስልጣኑ ሊሚትለስ እዩ። ወላ ሓንቲ ዶብ ዘይብሉ እዩ። ኮምፕሊትሊ ናይ ብሓቂ ንክርስቶስ ዝተከ እዩ። ኤኒወይ፣ ናብዚ ምዕባለ እዚ ከመይ ኢሎም እዮም መጺኦም ኢልና ክንሓትት ከለና፣ እንታይ መደገፊ ጽሑፋት ከይጥቀሙ እንድሕር ደኣ ኢልና፣ ከም ዝበልኩኹም ኣብቲ ቀዳማይ ክፍለ ዘመን ኣይንረኽቦን ኢና። ምኽንያቱ ኣብቲ ቀዳማይ ክፍለ ዘመን ኣብ ጽሑፋት ክንርኢ ኢና፣ እቶም ኤጲስቆጶሳት ተባሂሎም ዘለዉ ንሳቶም እቶም ሽማግለታት ተባሂሎም ዘለዉ እዮም። ንሳቶም ድማ እቶም ጓሶት ተባሂሎም ዘለዉ እዮም። ነዚ ክንሪኦ ኢና። ግን ኣብቲ ናይ መወዳእታ ቀዳማይ ክፍለ ዘመን፣ ኣብቲ ካልኣይ ክፍለ ዘመን ከኣ ምጅማሩ ከባቢ፣ ካብ ማእኸል እቶም ኤጲስቆጶሳት ሓደ ሰብ ወፂኡ ማለት እዩ፣ ኣብ ልዕሊ እቶም ሽማግለታት ክቕመጥ ጀሚሩ፣ ክስልጥን ጀሚሩ። ስለዚ ረኣይዎ፣ እቲ ሃይራርኪ እንታይ መፅያ ማለት እዩ? ኤጲስቆጶሳት ዘይኮነስ ኤጲስቆጶስ፣ ኣብ ትሕቲኡ ኸዓ ሽማግለታት፣ ኣብ ትሕቲኦም ድማ ዲያቆናት መፅያ እታ ስትራክቸር ማለት። ሕጂ ነዚ ምዕባለ እዚ ካበይ ኣምፅኦሞ ወይ ኣየናይ መመጎቲ ፅሑፍ ይጥቀሙ እንድሕር ኢልና፣ ቀዳሞት ዝጥቀሙሎም ጢሞቴዎስን ቲቶስን እዮም። ሕጂ ንርአ። እዚኦም ከምዚ ዝበሉ ኣስተውዕልዋ፣ ብፍላይ ኣብ ኤሽያ ማይነር እዩ ጀሚሩ። ኣብ ሓንቲ ሎካሊቲ ኮይኑ ንዝዓይ ሰብ እዩ ከምኡ ኢሎሞ። እዚኣ ሓዝዋ፣ ኣገዳሲት እያ። ጢሞቴዎስን ቲቶስን እንድሕር ርኢናዮም ግና፣ ኩሉ ምንቅስቃሳቶም እንድሕር ርኢኹሞ፣ ናይ ሓደ ሰብ ኣገልግሎት ሲ በቲ ዝገብሮ ምንቅስቃስ እዩ ዝፍለጥ። ኣይኮነን? ንኣብነት ጢሞቴዎስ ንውሰድ። ጢሞቴዎስ ንጳውሎስ ዝሓብሮ ኣብ ግብረ ሃዋርያት 16 እዩ። ንመጀመርታ ግዜ ኣብ ግብረ ሃዋርያት 16 እዩ ስም ጢሞቴዎስ ክጥቀስ ከሎ ንርኢ። ኣብኡ ኣብቲ ጽሑፍ ከይድኩም ከተንብቦ ትኽእሉ ኢኹም። እተመስከረሉ በተን ኣብኡ ዝነበራ ክልተ ኤክሌሽያታት ጠቒሱ ሎካሊቲ እተመስከረሉ፣ ጽቡቕ እተመስከረሉ ከም ዝነበረ ጳውሎስ ድማ ከም ዝወሰዶ ይነግረና። ኣብ ቀዳማይ ጢሞቴዎስ ምዕራፍ 1 ካብ 18፣ ቀዳማይ ጢሞቴዎስ 4:14 ክንርኢ ከለና፣ ካልኣይ ጢሞቴዎስ 1:6ን 7ን ክንርኢ ከለና፣ ምናልባት ክፍለ ከሎ ንጳውሎስ ጀይን ክገብሮ ከሎ እቶም ሽማግለታት ናይታ ዝነበራ ኤክሌስያ እውን ኣእዳዎም ከም ዘንበሩሉ፣ ትንቢት እውን መልእኽቲ ከም ዝመጾ። ኤንወይ ካብቲ ግዜ እቲ ጀሚሩ ጳውሎስ ካብ ጢሞቴዎስ ተፈልዩ ኣይፈልጥን እዩ። እዚ ብምሉእ ግብሪ ሃዋርያት 16 እቲ ሃዋርያዊ ዕዮ ክዓዪ ከሎ ጳውሎስ ኣብ መቄዶንያ ኣትዩ ማለት እዩ። ኣብ ከተማ ፊልጵ ክኣቱ ከሎ፣ ኣብ በርያ ክኣቱ ከሎ፣ ኣብ ተሰሎንቄ ክኣቱ ከሎ፣ ኣብ ኩሉ ጳውሎስ ኣይመን ጢሞቴዎስ ምስ ጳውሎስ ኣሎ። ሕሉፍ ሓሊፉ ኣብቲ ቤት ማእሰርቲ ከሎ ጳውሎስ ኣብ ቤት ማእሰርቲ ኮይኑ ዝጸሓፎም መልእኽትታት ኣለዉ። ቆሎሴ፣ ፊልጲ፣ ፊሊሞን፣ ኤፌሶን ኣብቲ ቤት ማእሰርቲ ኮይኑ እዩ ጽሒፎን እዩ ዝበሃል። ካብዚኣተን ካብዘን ኣርባዕተ ናይ ቤት ማእሰርቲ መጽሓፍቲ ኣብተን ሰለስተ ጢሞቴዎስ ከም ኮኦሰንደር ኮይኑ ተጠቒሱ ኣሎ። ኣብ መልእኽቲ ፊልጵ ኣለኩም፣ ኣብ ቆሎሴ ኣለና። ኣብ ቆሎሴ ጥራይ ዘይኮነ ኣብ ፊሊሞን ኣለና። ኣብ ቀዳማይን ካልኣይን ተሰሎንቄ ኣለና። ኣብ ካልኣይ ቆሮንጦስ ኣለና። ኣብ ሽዱሽተ መልእኽትታት ሓድሽ ኪዳን ጢሞቴዎስ ምስ ጳውሎስ ከም ለኣኺ ተጠቒሱ ኣሎ። እሞ ዝኾነ ናይ ሓንቲ ሎካሊቲ መራሒ ደኣ እሞ ከም ለኣኺ ይጥቀስ ድዩ? ኣይጥቀስን እዩ። ስለዚ ፎር ሹር ናይ ጢሞቴዎስ ዕዮ ሃዋርያዊ ዕዮ እዩ። ዋላ ከምቲ ጳውሎስ ተደጋጊሙ ንዕላማ እዩ፣ እሱ ድማ ንሃዋርያነቱ ዝቃወሙ ስለ ዝነበሩ ሃዋርያ ዶ ኣይኮንኩን እየ፣ ጎይታ ዶ ኣይጸውዓኒ እንዳበለ ደጋጊሙ እንተጠቐሰ ብዛዕባ ርእሱ፣ ብዛዕባ በዓል ጢሞቴዎስ ከኣ ብዙሕ ግዜ ተዘይተጠቐሰ፣ ቀዳማይ ተሰሎንቄ ምዕራፍ 2 ጥቕሲ 6 እንድሕር ኣንቢብኩም ንሕና ሃዋርያት ኢሉ ኣሎ ጳውሎስ። እንድሕር በቲ ዓውዲ ንድሕሪት ተመሊስኩም ኣንቢብኩማ ነታ ጽሕፍቲ ብምልኣ ብፑላር እያ ትዛረብ፣ ብብዙሕ ቁጽሪ እያ ትዛረብ። ሕጂ ናብታ ቀዳመይቲ ምዕራፍ እንድሕር መጺኹም ኣብኡ ከም ለኣኽቲ ኮይኖም ተጠቒሶም ዘለዉ ጳውሎስን ሲልዋኖስን ጢሞቴዎስን እዮም። ቲቶስ እንድሕር ርኢናዮ ኸ ኣብቲ ሃዋርያዊ ዕዮ እዩ ዝዓዪ። ኣብ ሓንቲ ሎካሊቲ ኮፍ ዝበሉ ሰባት ኣይነበሩን እዞም ሰባት እዚኣቶም። ንኣብነት ቲቶስ ኣብ ገላትያ ምዕራፍ 2 እንድሕር ርኢኹም ምስቶም ዕኑድ መሰልቲ ናይቶም ግዙራት ሃዋርያት ጳውሎስን በርናባስን ክራኸብዎም ክመጹ ከለዉሲ መበል ሳልሳዮም ቲቶስ ነይሩ። ምግዛር እውን ኣየድልዮን ኢሉ ኣብኡ ጠቒስዎ ኣሎ። ኣብ ካሊእ ቦታታት ናብ ቆሮንጦስ ክልእኾ ከሎ ኣብ ካልኣይ ቆሮንጦስ ክተንብቦ ትኽእሉ ኢኹም። ንኣብነት ካልኣይ ምዕራፍ ንቲቶስ ሓወይ ስለ ዘይረኸብክዎ ኣብ መንፈሰይ ዕረፍቲ ኣይነበረን ክብል ከሎ ትርእይዎ። ሰፊሕ ደገ ተኸፊትለይ ክነሱ፣ ምኽንያቱ ናብ ቆሮንጦስ ይልእኾ፣ ናብቲ ይልእኾ፣ ናብቲ ይልእኾም። ምስኡ ኮይኖም መዓይቱ ብዙሓት ኣብቲ ኣፖስትሊክ ቲም ነይሮም እዮም። መንእሰያት ዝኾኑ፣ ያንግ ዝኾኑ ዓየይቲ ማለት እዩ። ካሊእ ኣብቲ ቲቶስ፣ መልእኽቲ ቲቶስ እንድሕር ርኢኹሞ፣ ቅሬጠስ ትበሃል ልዕሊ ከባቢ 100 ዝኾና ከተማታት እየን ነይረና። ካብኣተን ድማ ቁጽረን ኣይንፈልጥን ኢና፣ ግን ኤክሌስያታት ከም ዝነበራ ንርኢ ማለት። ምኽንያቱ እንታይ ኢልዎ ኣሎ? ኣብ ከከተምኡ ሽማግለታት ክትሸይም ኢልዎ ኣሎ። Appoint elders in every city ኢልዎ ኣሎ። ደሓር ኣብ ምዕራፍ 3:12 ድማ ንመን ሽሙ ክልእኸልካ እየ፣ ናባይ ምጻእ ክብሎ ከሎ ኢና ንርኢ። ምናልባት ተንብበለይ ዶ ንዓ ቅልጥፍ ኢልካ? ቲቶስ 3 ንመን እዩ ክልእኸልካ ዝበሎ ኣሎ? ካሊእ ንዓ፣ እወ፣ ቲቶስ 3:12 ዝኾነ ሰብ ኣውፂኡ ከንብበለ ይኽእል እዩ። ካብ ግንፅል ግዜ ካብ ዝሕልፍ። እወ፣ ንመን ልኢኸልካ? ንዓ ደጊምካ ኣንበለ። እስኪ ፓውል ሓወይ ኣንብባ። ኣብ ኒቆላስ፣ ያዋ፣ ሕረ። ኣብ ኒቆላስ ክኸርም መዲበ ኣለኹ እሞ፣ ኣርጢማስ ወይስ ጢቂቆስ ምስ ለኣኩልካ። ክብድ ኢሉ እቲ ቃላት። ረኣዩ ሕጂ፣ ምስ ለኣኩልካ። እዚኦም ካልኦት መዓይቲ እዮም ንጳውሎስ። ንዕኦም ምስ ለኣኩልካ፣ እንታይ ይግበር ይብል ኣሎ? እ? እወ፣ ኣብ ሓንቲ ሎካሊቲ ተቐመጠ ኣይኮነን። ኣብታ ኣፖስትሊክ ጋንታ ዝዓዪ እዩ። ያንግ ኣፖስትልስ እዮም እዞም ሰባት እዚኣቶም። ኦኬ፣ ንጢሞቴዎስ እንድሕር ርኢኹሞ፣ ኣብ ቀዳማይ መልእኽቲ ኤፌሶን፣ ኣብ ኤፌሶን ክትጸንሕ ኢልዎ፣ ናብ መቄዶንያ ክኸይድ ከሎ። ተመሊሰ ቀልጢፈ ስጋዕ ዝመጽእ እዩ ኸኣ ኢልዎ። ኣብቲ ካልኣይ ጢሞቴዎስ ክትሪኡ ከለኹም፣ ናባይ ቀልጢፍካ ፍጠን ክብሎ ከሎ፣ እዚኣ እውን ኣንበለይ። 2 ጢሞቴዎስ 4:9ን 21፣ ኤርሚ ሓወይ። 2 ጢሞቴዎስ እያ። ከምኡ እውን 21። ቀልጢፍካ ናባይ ክትመጽእ ፍጠን። እወ፣ ናባይ ክትመጽእ ፍጠን ይብል ኣሎ። ኣብ 21 ድማ፣ እስኪ ንሳ ኸኣ ንበልና። ቅድሚ ክረምቲ ንምምጻእ ፍጠን። እወ። ስለዚ ጳውሎስ ነዞም መዓይይቲ እዚኣቶም ናብቲ ይልእኾም፣ ይምለሱ፣ ናብቲ ይብሎም፣ ከምዚ ይብሎም፣ መዓይይቲ እዮም። ከባቢ 30 ዝኾኑ መዓይይቲ ጳውሎስ ኣብቲ ጋንታ፣ ኣብቲ ሃዋርያዊ ጋንታ ከም ዝነበሩ እዩ ዝንገር። በዓል ዴማስ ኣብኡ ነይሮም፣ በዓል ሉቃስ ኣብኡ ነይሮም። እንስኦ ነዞም ሽማቶም ከኣ ክብድ ክብድ ዝበለ ኣብዚ ዘሎ። ኣብቲ 4ይ ምዕራፍ መን እዩ ሓሚሙ ሓዲገ ኣለኹ ዝብል ቁጽሪ 20 ድያ? ኤርሚ። ኣብ መሊጦስ ሓሚሙ ሓዲገ። እስከ ድገማ፣ ድገማ። እወ። ራእይ ኣብ ቆሮንጦስ ተሪፉ። እወ፣ ኣብ መሊጦስ ሓዲገ ኣለኹ ክብል። እዚኦም መዓይይቲ እዮም። ስለዚ እንታይ ክብለኩም ደልየ መስለኩም? ነቲ ሽማግለታት እንድሕር ኮይኑ ግን፣ ራእይዋ ሕጂ እዚኣ። ሽማግለታት ኩሉ ግዜ ካብ ከተማ ናብ ከተማ ሙቭ ክገብሩ ከለዉ ብፍጹም ኣይትርእይዎምን ኢኹም። ባይ ዘ ወይ፣ ካብ ሽማግለታት ብስሙ እተረቑሐ ወላ ሓደ ሰብ ኣይትረኽቡን ኢኹም። ካብቶም ጋንታ ሽማግለታት እየ ዝብለኩም ዘለኹ። ኣይንቀሳቐሱን እዮም፣ ከተማዊ እዮም። እቲ ቦርደር ናይ ሚኒስትሪ፣ ናይ ኣገልግሎት ናቶም ከተማ እዩ። ኣብታ ሎካል ቸርች እዮም ኣፖይንትድ ዝኾኑ። ግብረ ሃዋርያት 14:23 እንታይ እዩ ዝብለና? ሽማግለታት ምስ ሓረዩሎም፣ ኣብ መማሕበሩ ትብል ቃል ኣብኣ ኣላ። ኣብ መማሕበሩ ብዙሓት ከተማታት እየን ነይረን ማለት። ኣብ መማሕበሩ ሽማግለታት ምስ ሓረዩሎም ንጎይታ እንታይ ገበርዎም ይብለና? ኣማዕቆብዎም ይብለና። ኣብ ቲቶስ ከዓ ዓንተበ ኢለኩም፣ ኣብ ከከተምኡ ሽማግለታት ክሸይም። ሕጂ እዘን ክልተ ነገራት እዚኣተን እንድሕር ወሲድኩመን፣ A equals to B, B equals to C equals፣ እስኪ ከምኣ ጌርኩም ስርሕዋ። A፣ ግብረ ሃዋርያት 14:23፣ appoint elders in each church። ኣብ መማሕበሩ ሽማግለታት ሾሙ ትብል። ሓቀይ? ቲቶስ ኣብ ከከተምኡ ሽማግለታት ሾሙ። C፣ ዓርከይ፣ ማተማቲሽያን። ኦኬ፣ ሉክ፣ እንድሕር ደኣ ሽማግለታት ኣብ ከከተምኡ ዝሽየሙ ኮይኖም፣ ሽማግለታት ድማ ከንቲባ ንክኾኑ ኣይኮነን ዝሽየሙ። ኣይኮነን? ኣብ መማሕበሩ እዮም ዝሽየሙ። ስለዚ ክልተ ነገር የርእየና። ናይታ ማሕበር ባውንድሪ ከተማ ከም ዝኾነ፣ ናይታ ማሕበር ኣምላኽ ዝብሎ እየ ዝብለኩም ዘለኹ። እቲ ኦንቶሎጂ ንብሎ ዘለና፣ ኣምላኽ ኤክሌሽያ ዝብላ፣ ኣምላኽ ማሕበር ዝብላ፣ እቲ ባውንድሪ ናታ ከተማ እዩ። እቲ ዓቐን ናታ ከተማ እዩ። ኣምላኽ ሽማግለታት ዝብሎም ድማ እቲ ናይ ኣገልግሎቶም ባውንድሪ እንታይ እዩ? ከተማ እዩ። ሕጂ ኣብዚ ዘለኹም ሽማግለታት፣ ናይዚ ኣብዛ ከተማ በርሚንግሃም ብምሉኡ ዘሎ ህዝቢ ደሙ ናቱ እዩ ክሓተኩም። ሰሚዕኹምኒ? I'm not judging you. That is your border. That is your boundary. Okay, anyway. በዓል ጢሞቴዎስ እየ ዝብለኩም ዘለኹ። ካብ ሽማግለታት እተፈልየ ጸፍሒ ኣገልግሎት እዩ ነይርዎም እያ እታ ፖይንት። ኣብ ብዙሓት ከተማታት እዮም ይኸዱ ነይሮም። ሽማግለታት ግና ኣብ ከከተምኡ ጥራይ እዮም። ኣብ የሩሳሌም ዝነበሩ ሽማግለታት ኣብ ኣንጾክያ ንዝነበረት ኤክሌሽያ ኣምላኽ ከመሓድሩ ወይ ጸገማት ክፈትሑ ሓላፍነት የብሎምን። ኣይጻውዒቶምን። ካሊእ ከተማ እያ። እቲ መበል ካልኣይ መደገፊ ዝጥቀምሉ ኤን ወይ እዚኦም ኤጲስቆጶሳውያን ያዕቆብ እዩ። ኣሕዋት፣ ያዕቆብ ከዓ እንታይ እዩ? ያዕቆብ ኤጲስቆጶስ እዩ ይብሉ። ባይ ዘ ወይ፣ ብፓስተራል መጺኹም ከኣ፣ እቲ ኤጲስቆጶስነት ከመይ ኢሉ እዩ ጀሚሩ ኢለኩም፣ ዲያቆናት እቶም ህዝቢ ኣብ ታሕቲ ኣለዉ ኢለኩም። ኦኬ? ኣም ሶሪ፣ ብእግረይ ምምልካተይ። እ? ደሓን ክወርድ። እቲ ህዝቢ ኣብዚ ኣሎ። እዚኣ ናይ ዲያቆናት ቦታ እያ። እዚኣ ናይ ሽማግለታት። ሕጂ እቲ ኤጲስቆጶስ ናበይ እዩ ወፂኡ? ካብኣቶም ናበይ እዩ ወፂኡ? እወ፣ ኣብዚኣ ሲ ሽማግለታት ዝብልን ጓሶት ዝብልን ኤጲስቆጶሳት ዝብልን ኣብ ሓድሽ ኪዳን ብዛዕባ ሓደ ዓይነት መዝነት፣ ብዛዕባ ሓደ ዓይነት ሰባት እዩ ዝዛረብ እቲ ሓድሽ ኪዳን። ነቲ ኤጲስቆጶስ ዝብል ግን ካብ ማእኸሎም ኣውፂኦም ኣብዚኣ ድይቦሞ። ሕጂ እዚኦም ብኡ ገይሮም ብጢሞቴዎስን ብቲቶስን ገይሮም እቶም ኤጲስቆጶሳውያን ነታ ዶክትሪን ናቶም ነታ መዋቕር ቅርፂ መሪሕነት ሰሪሖም። ዋላ ኣብዚ ዘመን እዚ እውን ብፓስተራት ኮይኖም ማለት እዩ። ሓደ ሰብ ኣውፂኦም እቲ ፓስተር ርእሲ እቶም ሽማግለታት ተባሂሉ ልክዕ እቲ ዝጥቀሙሉ ከዓ እቶም ጥቕስታት ዝጥቀሙሎም መን እዮም? ቲቶስን ጢሞቴዎስን ያዕቆብን እዮም። ግን እቲ ጽሑፍ ከም ዝበልኩኹም ቲቶስን ጢሞቴዎስን ኣብቲ ሃዋርያዊ ዕዮ ዝዓዩ እዮም። ያዕቆብ ከዓ ሃዋርያ እዩ። ገላትያ 1:19 ኣብ ኢየሩሳሌም ምስ ከደ ጳውሎስ ካብ ሃዋርያት ግና ኢሉ ኣሎ። ብጀካ ያዕቆብ ሓው ጎይታና ካልእ ኣይረኸብኩን ኢሉ ኣሎ። ሓዝዋ እዚኣ ሕጂ። ያዕቆብ እንታይ ማለት እዩ? መበል ካልኣይ እታ ድሕሪኣ ዘላ ምዕራፍ ገላትያ 2 ካብ 1 ስጋዕ 10 እንድሕር ርኢኹማ፣ ካብቶም ኣዕኑድ መሰልቲ እምበሺ ሃዋርያ ጥራይ ዘይኮነ ያዕቆብ ካብቶም ኣዕኑድ መሰልቲ ምስ ጴጥሮስን ምስ ዮሃንስን እዩ መበል ሳልሳይ ተሰሪዑ ንሪኦ። ኣብኡ ኣለና። መልእኽቲ ያዕቆብ፣ ያዕቆብ ሓው ጎይታና እዩ ጽሒፉ። ሃዋርያዊ መልእኽቲ እዩ። ዝኾነ ናይ ሓንቲ ሎካሊቲ ኢልደር ዝጸሓፎ ኣፖስቶሊክ መልእኽቲ ኣብ ሓድሽ ኪዳን የብልናን። እቲ ኣብ ሓድሽ ኪዳን ዘሎ መልእኽታት ወይ ብሃዋርያት እተጻሕፈ እዩ፣ ወይ ድማ ምስ ሃዋርያት ዝጠበቐ ርክብ ዝነበሮም መዓይቲ ሃዋርያት ብዝነበሩ ሰባት እተጻሕፈ እዩ። ወንጌል ማቴዎስ ብማቴዎስ ሃዋርያ ተጻሒፉ፣ ወንጌል ዮሃንስ ብዮሃንስ ሃዋርያ ተጻሒፉ፣ ቀዳማይ፣ ካልኣይ፣ ሳልሳይ መልእኽቲ ዮሃንስ፣ ራእይ ዮሃንስ ብዮሃንስ ሃዋርያ ተጻሒፉ፣ ቀዳማይ፣ ካልኣይ ጴጥሮስ ብጴጥሮስ ተጻሒፉ፣ መልእኽቲ ይሁዳ ብይሁዳ ሓደ ሓው ጎይታና ዝኾነ፣ ገሊኦም ነቢይ ይብልዎ፣ ኤኒወይ ብኡ ተጻሒፉ፣ ኣብ ዝኾነ ሎካሊቲ ሽማግለ ኣይነበረን። ወንጌል ሉቃስን ግብሪ ሃዋርያትን ብሉቃስ መዓይቲ በዓል ጳውሎስ ዝነበረ ሓውና እቲ ሓኪም ተጻሒፉ። ማሪቆስ፣ ማሪቆስ ወደይ ብዝብሎ ጴጥሮስ፣ ኣብቲ መጀመርታ እውን ምስ ጳውሎስን በርናባስን ዝንቀሳቐስ ዝነበረ ኣብቲ ሃዋርያዊ ዕዮ ንጳውሎስን በርናባስን ንኽበኣሱ እውን ምኽንያት ዝኾነ ብኡ ተጻሒፉ። እተን 13 መልእኽታት ካብ ሮሜ ስጋዕ ፊልሞን ብጳውሎስ ተጻሒፉ። መልእኽቲ ዕብራውያን ጸሓፊኡ ኣይፍለጥን። That's it. This is the New Testament. መልእኽቲ ያዕቆብ ከኣ ብያዕቆብ ሃዋርያ ተጻሒፉ። እምበኣር እዞም ሰባት እዚኣቶም እንታይ እየ ክብለኩም ደልየ? ሃዋርያት እዮም። ኣብቲ ሃዋርያ ዕዮ ዝነጥፉ ዝነበሩ እዮም። ስለዚ ነዚ ደሓር ዝመጸ ኤጲስቆጶሳዊ መሪሕነት ወይ ድማ እቲ ሓደ ሰብ ወፂኡ ርእሲ እቶም ሽማግለታት ዝኸውን ፓስተር፣ ድሕሪኡ ድማ እቲ ዲያቆናት ከምኡ እንዳበለ ዝወርድ ፈጺሙ ምስኡ ዝተዓረቕ ኣይኮነን። ሕራይ እሞ እንታይ እዩ ደኣ እቲ ሓድሽ ኪዳን? እቲ ሓድሽ ኪዳን ሲ እንታይ እዩ ዝብል? ናብ ግብሪ ሃዋርያት ክንመጽእ ኢና ሕጂ። መጀመርታ ነቶም ብዛዕባ መሪሕነት ዝዛረቡ ኣብ ሓድሽ ኪዳን ዘለዉ ጥቕስታት ከም ኣሳይመንት እውን ብፍላይ፣ ኣብ ዝመጽእ ሰሙን ድዩ ፓውሎ ሓወይ ሕቶን መልስን ክህሉ ስለ ዝኾነ እቶም ሓተቲ ቻለንጅ ዝገብር ሕቶ ሒዝኩም ክትመጹ ጥራይ ዘይኮነ you are going to be challenged። ስለዚ ኣጽኒዕኹም መታን ክትመጹ ኣጆኹም ከፈራርሓኩም ኢለ ኣይኮነን። ኣንቢብኩም መታን ክትመጹ። ግብረ ሃዋርያት 11:30፣ ግብረ ሃዋርያት 14:23፣ ግብረ ሃዋርያት 15:2፣ ግብረ ሃዋርያት 15:4፣ ግብረ ሃዋርያት 15:6፣ ግብረ ሃዋርያት 15:22፣ ግብረ ሃዋርያት 15:23፣ ግብረ ሃዋርያት 16 4፣ ግብረ ሃዋርያት 20:17፣ 21:18፣ ቀዳማይ ጢሞቴዎስ 4:14፣ ቀዳማይ ጢሞቴዎስ 5:17 ስጋዕ 18 ብውሕዱ፣ ቲቶስ 1:5፣ ያዕቆብ 4:14፣ ቀዳማይ ጴጥሮስ 5:11። እዚአን ብምሉአን ኣጽኒዕናየን ንምጻእ። ኣብቲ ኦንላይን ኣለኩም። ሕራይ፣ ሕጂ እንታይ ኢና ክንገብር ዘለና መስለኩም? መጀመርታ ነቶም ብዛዕባ መሪሕነት፣ ብፍላይ ሎካል መሪሕነት፣ ኣስተውዕሉ፣ ብዛዕባ ሎካል መሪሕነት ዝዛረቡ፣ ብዙሕ ዝዓይነት ትምህርቲ እዩ ዘሎ። ከም ዝበልኩኹም፣ ገሊኦም ነቶም ተንቀሳቐስቲ ሃዋርያት ኣምጺኦም፣ ኣብኡ ሽማግለታት ይገብርዎም፣ ኣብቶም ከተማዊ መጺኦም ማለት። እዚኦም ዝብለኩም ዘለኹ ጽሩያት ሽማግለታት ጥራይ ዝኾኑ፣ ሓድሽ ኪዳን ሎካል ሊደርሺፕ፣ ብዛዕባ ሎካል ሊደርሺፕ ክዛረብ ከሎ፣ ብዛዕባ ከተማዊ ሽማግለታት ዝኾኑ ጥራይ እዩ። ኤጲስቆጶሳት ዝብሎም፣ ጓሰት ዝብሎም። እዚኣ ንሓዛ። ኦኬ። እንታይ ክንገብር ኢና እንድሕር ደሊኹም? ኤፌሶን 4:11 ሓንቲ ስቴትድ ዝኾነት ስታትመንት እያ። ትምህርቲ ኣይኮነትን፣ ግን ኣብኡ ተቐሚጣ ኣላ። እቲ ካብ ጥቕሲ 7 እንዲ ጅምር፣ ብመስፈር ክርስቶስ ንነፍሲ ወከፍ ውህበት ተዋሂቡ እዩ ምስ በለ፣ ናብ ላዕሊ ደየበ፣ ምርኮ ኸኣ ንሰባት ሃበ ምስ በለ፣ ገሊኦም ይብል ሕጂ ክርስቶስ ዝገበሮ ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ እያ ትብል። ሕጂ ኣብኡ እንድሕር ርኢኹማ፣ እታ ቀዲምና ተበገስናላ፣ ዋት ፎር ንዝብል ሕቶ እያ ትምልስ። ንምንታይ? ንምንታይ? እወ፣ ቱ ኢኪፕ ዘ ሰይንትስ እያ ትብል። ንቅዱሳን ንኸዕጥቕዎም እያ ትብል። ዋት ፎር? ንምንታይ ከዕጥቕዎም? ፎር ዘ ወርክ ኦፍ ሚኒስትሪ ትብል። ንዕዮ ኣገልግሎት። እታ ዕዮ ሲንጉላር እያ። ዝገርመኩም፣ ንዕዮ ኣገልግሎት ትብል። እንታይ እያ እታ ዕዮ ኣገልግሎት? ንምህናጽ ስጋ ክርስቶስ። ርኢኹማ እታ ንጉሳዊ ራእይ? ሕጂ ኣፖስትልነት ሲ እንተ ደኣ ናቲ ናይ ክርስቶስ ራእይ ዘይፍጽም እንተኾይኑ፣ ጉድ ፎር ናቲንግ። ዓብዪ ሕቶ እውን ክተቐምጠሉ ዘለካ እዩ። ሃዋርያነት ዝብል ታይትል ሒዙ መጺኡ፣ ወይ ነቢይ ዝብል ታይትል ሒዙ መጺኡ፣ እንተ ደኣ ነታ ብገዛእ ደሙ ዘጥረያ ኤክለሽኡ ንዓኣ ዲስትሮይ ዝገብር ዝመቓቕል እንድሕር ደኣ ኮይኑ፣ ወይ ኣይተረድኦን፣ ብድንቁርና ከምኡ ክትገብር ትኽእል ኢኻ። ምምሃር የድልዮ፣ ምምላስ የድልዮ፣ ምቕናዕ የድልዮ፣ ወይ ድማ ዲስትሮየር እዩ። ለኣኺኡ እውን ካሊእ እዩ ማለት። ግልጺ ድዩ? ሓደ መዓልቲ ኸዓ ጎይታ ክብሎም እዩ፣ ኣቱም ገበርቲ ዓመጻ ከቶ ኣይፈልጠኩምን ክብሎም እዩ። ምኽንያቱ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን ኢሉ ጎይታ። እምበኣር ሽማግለታት፣ እቶም ኣቐዲመ ዝበልኩኹም፣ ቁሩብ ሕጂ ኣብቲ መዝነቶም ወይ ድማ መን እዮም እዞም ሰባት እዚኣቶም ዝብል ፕራክቲካሊ ብግብሪ ሃዋርያት 20 እስኪ ንጀምር። ግብሪ ሃዋርያት 20:17 እንድሕር ርኢኹም፣ ኣብተን ኣቐድም ኣቢለ ዝበልክወን ጥቕስታት እውን ኣላ። እንታይ እየ ቅድሚ ንዓኣ ምርኣይና፣ እንታይ እየ ክብለኩም ዝደሊ? እንታይ ክንገብር ኣለና መስለኩም? ከም ዝበልኩኹም መጀመርያ ነቶም ጥቕስታት ብምልኦም ክንእክቦም ኣለና። መበል ካልኣይ ክንገብሮ ዘለና ብትኽክለኛ ስነ ኣፈታትሓ ቅዱሳት ጽሑፋት፣ እቲ ጸሓፊ መን እዩ? ትኽክለኛ ስነ ኣፈታትሓ ቅዱሳት ጽሑፋት ድማ ሰለስተ ኣፕሮች ኣለዎ። ግራማቲካል፣ እቲ ግራመርሲ፣ እቲ ዋሕዚ፣ ሂስቶሪካል፣ እቲ ባክግራውንዱ፣ መን እዩ ጽሒፍዎ፣ ንመን እዩ ከምኡ ኢልዎም፣ ስለምንታይ እዩ ከምኡ ኢልዎም። እቲ ካልኣይ ድማ ሮሆቲካል፣ ማለት እቲ ቅዲ ጽሑፍ ናራቲቭ ድዩ ወይ መልእኽቲ ድዩ ወይ ድማ ትንቢታዊ ድዩ? ነዞም ኩሎም ሕግታት እዚኦም ተኸቲልካ ንነብሲ ወከፎም ትፈትሖ እሞ ድሕሪኡ እቲ ጽማቕ ማለት እዩ። መዚንና ምስ ኩሉ ነገር መዚንና ንወስዶ ንሱ እዩ እቲ ኦንቶሎጂ ንብሎ ዘለና። This is what God has said ንብል። እዚ እቲ ኣምላኽ ዝበሎ እንታይ ዝምልከት? ሎካል መሪሕነት ዝምልከት ንብል ማለት። ድሕሪ መበል ካልኣይ ድማ እሞ እዚኦም ሲ ፕራክቲካል ከመይ እዮም ፋንክሽን ዝገብሩ ናብ ዝብል ከዓ ንመጽእ ኣብቲ ፍሬምወርክ እቲ ኣምላኽ ዝበሎ ማለት እዩ። ስለዚ ኣብታ ቀዳመይቲ ኢና ዘለና ከይትርስዑ። እምበኣር ግብሪ ሃዋርያት 20 ቁጽሪ 17 ኣውፂእናያ እንድሕር ኣሊና፣ ካብ መሊጦስ ናብ ኤፌሶን ልኢኹ ነቶም ሽማግለታት ማሕበር ናብኡ ጸውዖም ትብል። ኣስተውዕሉ፣ ሕጂ እታ ሽማግለታት ትብል ዘላ ብዙሕ ቁጽሪ እያ። እታ ማሕበር ግና ሓንቲ እያ። ከተማ ኸዓ ጠቒስልና ኣሎ። ስለዚ ኣብ ከተማ ኤፌሶን ሓንቲ ማሕበር ነይራ። ስለዚ ሽማግለታት ነይሮም፣ ጓሶታ ከም ዝኾኑ ወይ እንታይ እዮም ክንርኢ ኢና። ኣብ ቁጽሪ 28 ንኺድ ሕጂ ብኣ። 28 ኣንበለ ኤርሚ። ዓው ኢልካ ድምፅኻ ጽቡቕ። ስለዚ ንርእስኹም ነታ ብገዛእ ደሙ ዘጥረያ ማሕበር ጎይታና ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኦኬ፣ እስኪ ድገማ፣ እስኪ ጽኒ ንስማዓያ እስኪ ፍቁራት። ክንሰምዓ ደልየ ኣለኹ። ስለዚ ንርእስኹም ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ሕራይ፣ ሕጂ መጀመርታ እንታይ ኢልዎም? ንርእስኹም ኢልዎም። ኣብ ቀዳማይ ጢሞቴዎስ 4:16 እንድሕር ርኢኹም፣ ጳውሎስ ንጢሞቴዎስ እንታይ ኢልዎ? ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ፣ እዚ ተገበርካስ ንዓኻን ነቶም ዝሰምዑኻን ከተድሕን ኢኻ ኢልዎ። ሕጂ ነስተውዕል፣ ንርእሶም ዘይጥንቀቑ መራሕቲ፣ ቅድም ንርእሶም ዘይጥንቀቑ መራሕቲ ነታ ኤክሌሽያ ኣምላኽ ክጥንቀቑላ ኣይክእሉን እዮም። ኣይክእሉን እዮም ማለት ሲ፣ it's obvious። እዚ ክብለኩም ከለኹ ኮነ ኢሎም በቃ ክጓድኡ ስለ ዝደልዩ ዘይኮነ እየ ዝብለኩም ዘለኹ። እንድሕር ንርእሶም ናይ ብሓቂ ከምቲ ቃል ኣምላኽ ዝብሎ ዘይጥንቀቑ እንድሕር ደኣ ኮይኖም፣ ከም ውፅኢት ንርእሶም ከማን ዘይተኸላኸሉላ። ኦኬ፣ ልዕሊያ ዘላ 26 እሞ ነንብባ ክትርድኣና። እቲ ንርእሱ ዝጥንቀቕ ሃዋርያ እንታይ ከም ዝገበረ? ቅልጥፍ ኢልካ ድማ። ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩልኹም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ። ራይ፣ ኩሉ ምኽሪ ኣምላኽ ነገርኩኹም። The whole counsel of God። ጳውሎስ መዓልትን ለይትን ብንብዓት ኣብታ ከተማ ኤፌሶን ተቐሚጡ ኩሉ ምኽሪ ኣምላኽ ነጊርዎም። ስለዚ እንታይ ይብሎም ኣሎ? ዋላ ሓንቲ ዘትረፍኩልኩም ስለ ዘይብለይ ካብ ደም ኩላትኩም እንታይ እየ? ንጹህ እየ። እንታይ ማለት እዩ? ደምኩም ኣብ ርእስኹም ክኸውን እዩ ዝብሎም ዘሎ። ሕጂ ልክዕ ከምኡ ምስ በለ እዩ ውርድ ኢሉ እንታይ ይብሎም ኣሎ? ንርእስኹምን ይብሎም ኣሎ። እምበኣር ንርእሶም ቅድም በቲ ሙሉእ ምኽሪ ኣምላኽ ዝሓለዉ ክኾኑ ኣለዎም። እቲ ሙሉእ ምኽሪ ኣምላኽ እንታይ እዩ ዝገብረካ? ኣብ ካልኣይ ጢሞቴዎስ እንድሕር ርኢኹም ጳውሎስ ካራክተር ኣብቲ ዳሕራይ ዘመን ክፉእ ዘመን ዝመፁ ሰባት ክዛረብ ከሎ ቅድም ፈተውቲ ርእሶም ከም ዝኾኑ፣ ፈተውቲ ገንዘብ ከም ዝኾኑ፣ ተጃሃርቲ፣ ፈተውቲ ተድላ፣ ሰለስተ ፍቕሪ ዝብላ፣ lovers of themselves ወይ ድማ self lovers እዮም፣ lovers of money እዮም፣ lovers of pleasure እዮም። እዚኦም እንታይ እዮም? ንርእሶም ዘይጥንቀቑ ሰባት እዮም። ሕጂ እቲ ዓውዲ ንርኣዮ። ቀዳማይ ጢሞቴዎስ፣ ካልኣይ ጢሞቴዎስ፣ ቲቶስ፣ ጳውሎስ እታ ናይ መወዳእታ ደወላዊ መልእኽቲ ኣብኡ ጽሒፉ ዘሎ ሰባት እናረኣዮም ፈተውቲ ርእሶም፣ ዓየይቲ ማለት ፈተውቲ ርእሶም ክኾኑ፣ ንኻሊእ ምህሮታት ክቕበሉ ከለዉ ካሊእ ምህሮ እንዳበለ ቀዳማይ ጢሞቴዎስ 1:3፣ 6:3 ካሊእ ምህሮ፣ ካሊእ ምህሮ ዝብሎ ዝዛረቦ ንብዙሓት ዓየይቲ ከበላሹ ከሎ ርእዩ። ኩላቶም ነናይ ርእሶም እዮም ዝገብሩ፣ ነቲ ናይ የሱስ ክርስቶስ ኣይኮነን እውን ኢሉ ኣሎ ኣብ ፊልጲ። እምበር ጳውሎስ እንታይ ይብሎም ኣሎ ኣብዚ ማለት እዩ? ቅድም ገዛእ ርእሶም ዝሕልዉ እዮም እምበር። እምበር ረኣዩ፣ እቶም ሽማግለታት፣ እቶም ጓሶት ተባሂሎም ዘለዉ ኣብ ሓድሽ ኪዳንሲ ቅድም ንርእሶም ካብ ምህሮ ስሕተት፣ ርእሰ ማእከልነት ካብ ዝኾነ ህይወት ፈጺሞም እተፈልዩ እዮም፣ ዝሕልዉ እዮም። ቀጺሎም ድማ ነታ ኣምላኽ ብገዛእ ደሙ ዘጥረያ ኤክሌሽያ ዝሕልዉ እዮም። ዝጓስዩን ዝሕልዉን ክልተ ቃላት ኣብኡ ኣለዋ። ኣብቲ እንግሊዝኛ፣ ኣብቲ ትግርኛ ብድሕሪት ስለ ዘምጻእታ ዝሕልዋ፣ ኣብቲ እንግሊዝኛ ምናልባት እንድሕር ኣንቢብኩም፣ "Be on guard for yourselves and for all the flock" እያ ትብል። ሕጂ እታ "Be on guard" ትብል ዘላ ኣብ ማቴዎስ 7 ተጠንቀቑ ኢልዋ ዘሎ ጎይታ ደጋጊሙ፣ ካብ ነቢያት ሓሰት ተጠንቀቑ ክብል ከሎ ተጠንቀቑ ኢልዋ ዘሎ ቃል ንሳ እዩ ጳውሎስ እውን ኣብዚ ይጥቀም ዘሎ። ሕጂ እቲ ዓውዲ ክንርኢ ንኽእል ኢና። ጳውሎስ ብመንፈስ ዘስተውዓሎ ነገር ከም ዝነበረ ካብቲ ቀጺሉ ዘሎ እቲ ጽሑፍ ስጋዕ 32 ድሕሪ ኣንቢብኩሞ ክንሪኦ ንኽእል ኢና። ምኽንያቱ ውርድ ኢሉ እንታይ ኢሉ? "ኣነ ምስ ኣልገስኩ ነዚ መጓሰ ዘይንሕፉ እኩያት ተዃሉ ካብ ማእኸልኩም ክትስኡ እዮም።" ፐርቨርትድ ቲንግስ ዝምህሩ እዩ ዝብል፣ ጠዋይ ነገር ዝምህሩ እዩ ዝብል። ነቲ መጓሰ ዘይንሕፉ ማለት። ንኣብነት ሕጂ ክነግረኩም፣ ተቐዲምና ዝበልናያ ማለት ዝኾነ ሕጂ ዋላ በዚ ንብሎ ዘለና ዛዕባ ሓደ ተስዩ፣ "ኖ፣ ኣነ በቃ እዚ ዘሎ መሪሕነት ናይዚ ሕብረት እዚ ኣይቅበሎን እየ፣ እዚ በቃ ብጣዕሚ ዕንቅፋት እዩ ንዓይ፣ ስለዚ ክፍለ እዩ" ኢሉ እንድሕር ተፈልዩ፣ እዚ ሰብ እዚ ሲ ብምኽንያት እንታይ እዩ ዝፍለ ዘሎ? ብምኽንያት መሪሕነት እዩ ዝፍለ ዘሎ። ስለዚ ንዕኡ እቲ መሪሕነት ካብ ምምቃል እታ ኤክሌሽያ እንታይ እዩ ማለት እዩ? እንታይ ኮይንዎ ኣሎ ነቲ ሰብ? ኣየናይ ሓጢኣት ወይ ድማ ብሓጢኣት ምምቃል ናይታ ኤክሌሽያ ከም ሓጢኣት ዶ ይዓቢ? ወይስ ንሱ ብምኽንያት መሪሕነት ተፈልዩ ምኻድ? I don't know፣ ሓሳብ እንድሕር ተረዲእኹም። ንክርስቶስ ሲ ዝኾነ ይኹን ምኽንያት ነምጽእ፣ ኢፍ ነታ ኤክሌሽያ ናቱ ዝመቓቕል እንድሕር ደኣ ኮይኑ፣ እቲ ነምጾ ዘለና ምኽኑይ ንሓድነታ ኣይመዓራረን እዩ። ተረዲኹም ኣይተረዳእኹምን? ንጎይታ እየ ዝብለኩም ዘሎ። ሕጂ ንህፃን ወድኹም ሲ፣ "ኦ፣ በቃ ነዚኣ ኢዱ ክቆርጻ እየ" እንድሕር ኢልካስ፣ ሞት ይኹን ብፍጹም መንደቕ ከፊትካ ዋላ ተውፅኦ። ተቑርጾ ዲኻ ንወድኻ ኢዱ? ንጎይታ ከዓ ከምኡ እያ። እቲ ቅድም ዝመጽእ ዘለዎ ቅድም ክመጽእ ኣለዎ እየ ዝብለኩም ዘለኹ። መሪሕነት ሲ ሰከንዳሪ እዩ ዝበልኩኹም። ንጎይታ እታ ብገዛእ ደሙ ዘጥረያ ኤክሌሽያ ንሳ እያ። ዋላ ዝኾነ ምህሮ ይኹን ካሊእ ፐርቨርትድ ነገር ዝምህሩ ክብል ከለኩ፣ እቲ ዝምህርዎ ትምህርቲ ሲ እዚ ኣገዳሲ እዩ፣ እዚ ጳውሎስ ዘይተንከፎ እዩ እንዳበሉ ከም ዝምህርዎ ክንፈልጥ ኣለና። ኣይኮነን? ግን ከይዱ ከይዱ እንተ ደኣ ነታ ኤክሌሽያ ኣብቲ ከተማ ዘላ ናይ ክርስቶስ ኤክሌሽያ ዝመቓቕል ተኾይኑ፣ ኦብጀክቱ ዝሰሓተ እዩ። ስለዚ ትምህርቲ እውን ይብለኩም ኣለኹ። ትምህርቲ ሲ ነታ ኤክሌሽያ ብገዛእ ደሙ ዘጥረያ ኤክሌሽያ ንኽሕሉ እዩ ዕላምኡ። እቲ ትምህርቲ ባዕሉ ዘኢንድ ኣይኮነን እየ ዝብለኩም ዘለኹ። ጥቕሲ ክበኩም፣ ግብረ ሃዋርያት 2 እንታይ እዩ ዝብለና? 42። ንኣብነት ቅድሚኣ ዘላ ጥቕሲ ካብ ላዕሊ ማለት እዩ፣ ጳውሎስ ምስ ጴጥሮስ ምስ ሰበኸ ኣስታት 3000 ዝኾኑ ልቦም ከም ተወግአ ኣሚኖም ድማ ተጠሚቖም ናብታ ማሕበር ተወሰኹ ይብለና። ሓቀ? ሽዑ the next verse 42፣ ብትምህርቲ ሃዋርያትን ብሕብረትን ኮይነን እያ ትብል። እቲ ዘለዎም እቶም ቅዱሳን ኩሉ ተማቒሎም ዝነብርዎ ሕብረት ብጸሎትን ብምቑራስን ጌራን እንታይ ገበሩ ይብለና? ጸኒዖም ነበሩ። ስለዚ ዝኾነ ይኹን ትምህርቲ፣ ዝኾነ ይኹን ምርዳእ፣ እታ ኤክሌሽያ ኣምላኽ፣ እታ ማሕበር ኣምላኽ ሓቢራ ንኽትጸንዕ ዝገብር ድዩ? እዚ ድማ ነቲ ናይ ክርስቶስ ራእይ እንዳፈጸመት ማለት እዩ። ሓደሽቲ ዝመጹ ሰባት ወንጌል ተሰቢኾም እናመጹ እንዳደሓኑ፣ ትምህርቲ ክርስቶስ እናተማሃሩ፣ ዝኣዘዝኩኹም ኩሉ ክሕልዉ እናመሃርኩም ደቀ መዛሙርተይ ግበርዎም ዝበሎ ናይ ጎይታ ተልእኾ፣ ንጉሳዊ ተልእኾ እንዳተፈጸመ፣ እታ ኤክሌሽያ ግብረ ሃዋርያት 2:42 ባይ ዘ ወይ ኳሊቲ እዩ ዝዛረብ። ኳንቲቲ ኣለኩም። ኣብታ ቅድሚኣ ዘላ ትሕቲኣ ዘላ ጥቕሲ 46 ናብታ ማሕበር ተወሰኾ፣ ጸጽባሕ ይውሰኹ ነበሩ ይብለና። 47 ከምኡ ይብለና። ኣብ ግብረ ሃዋርያት 4 ክጅምሩ ከለዉ ሰብኡት ጥራይ ኣስታት 5000 ናብታ ማሕበር ተወሰኹ ይብለና። ኣብ ምዕራፍ 6 ጥቕሲ 7 ድማ ብዙሓት ድማ ይድሕኑ ነበሩ፣ ካብ ካህናት እውን ብዙሓት ኣመኑ ይብለና። ሕጂ ብኳንቲቲ ትውስኽ ነይራ፣ ብኳሊቲ ኸ? ብትምህርቲ ሃዋርያት። እዚ ኳሊቲ በታ ሓንቲ ትምህርቲ ሃዋርያት። እምበር እቶም ሽማግለታት ዝኾኑ፣ እቶም ጓሶት ዝኾኑ ሰባት ሲ፣ እዚ ዓብዪ ስእሊ እዚ ንዕኦም ሰንትራል ማእከል ዝኾነ እዩ። ምህናፅ እታ ኤክሌሽያ፣ ምዕባይ እታ ኤክሌሽያ፣ ምዕባይ እቶም ቅዱሳን፣ ምስፋሕ ወንጌል ኣብታ ከተማ። ኣብዛ ከተማ ዘለዉ ዘይተበጽሑ ኣህዛብ ኣብዚ ኣለዉ። ንዕኦም ንምብጻሕ ኣብ ማእኸላት ዘለዉ ውህበታት ሰባት ማለት እዩ። ኣወዳትን ኣዋልድን እንዳሰልጠነት እንዳዕጠቐት ክትልእኾም ከላ፣ ምኽንያቱ እንታይ ኢሉ እቲ ቃል ኣምላኽ ኣብ ሃጌ? ናብ ኣኽራን ኪዱ ደይቡ ኢሉ። ዕጨቲ እንታይ ግበሩ? ነታ ቤት ከዓ ህነፅዋ እያ ትብል። ኣነ ከዓ ብኣ ክኸብርን ክሕጎስን። ጎይታ ብምንታይ እዩ ዝኸብር? ብተሃንፀት፣ ብቁፅሪ እናወሰኸት፣ ብኳሊቲ ድማ ኣብቲ ፅሩይ ሃዋርያዊ ትምህርቲ እናተሃንፀት ብትኸይድ እዩ ዝኸብር። ክንደይ ገይረ ኣለኹ ፓውል ሓወይ? 5 ሚኒት። እምበር ክንቅጽሎ ኢና። ኣብዛ ግብረ ሃዋርያት ሓንቲ ቃል ጥራይ ተዛሪበ ከጠቓልል እየ። ኣብዛ ግብረ ሃዋርያት እንድሕር ርኢኹማ ክትጓስዩ ትብል ቃል ኣብኣ ድገማ እሞ ኤርማ ሓወይ ቁፅሪ 28። 28። ክትጓስዩ ትብል ቃል ኣብ ኣላትኩም። ስለዚ ንርእስኹም ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ ሞጋስ ሓሉ። እምበኣር እዚኣ ክትጓስዩ ትብል ዘላ ፖይሞኒዮ፣ ፖይማይኒዮ ትብል ናይ ግሪክ ቃል እያ። ኣብ ሓያሎ ቦታ ብሓድሽ ኪዳን ተገሊጻ ኣላ። ሓደ ጓሳ ንኣብነት ናቹራል ተፈጥራዊ ጓሳ፣ ነባጊዕ ዝገብሮ ጉስነት ኣመልኪቱ ኣብ ሉቃስ 17:7፣ ኣብ ቀዳማይ ቆሮንጦስ 9:7 ተጠቒሱ ኣሎ። ካልኣይ ንጎይታና የሱስ ክርስቶስ ነቲ ሓለቓ ጓሶት፣ ነቲ ዓብዪ ጓሳ፣ ነቲ ሕያዋይ ጓሳ ኣመልኪቱ ኣብ ማቴዎስ 2:6፣ ኣብ ራእይ 7:17፣ ኣብ ራእይ 12:5፣ ኣብ ራእይ 19:15 ተጠቒሱ ኣሎ። እዛ ቃል እዚኣ ዝብለኩም ዘለኹ። መበል ሳልሳይ ጻውዒቶም ኣብቲ ሃዋርያዊ ጸፍሒ ንዝኾኑ ኣመልኪቱ እውን ካብኣቶም ሓደ ጴጥሮስ ማለት እዩ። ኣባጊዐይ ጓሲ ትብል ኣብ ራእይ ኣብ ዮሃንስ 21:16 ተጠቒሳ ኣላ ማለት እዩ። ሕጂ ሃዋርያት እንድሕር ርኢናዮም፣ ሃዋርያትን ሽማግለታትን በቲ ጂኦግራፋዊ ጫውዒቶም ጥራይ እዮም ዝፈላለዩ እምበር ኦልቲሜትሊ እቲ ዕዮኦም ሲ ምጉሳይ እዩ፣ ምሕላው ንቅዱሳን እዩ፣ ካብ ሓሰውቲ ዓየይቲ ምክልኻል፣ ነቲ ወንጌል ምጥባቕ። ሕጂ ነዚ ኩሉ እንድሕር ጸሚቑናዮ ከይዱ ከይዱ ምጉሳይ። ንኣብነት ጎይታ የሱስ ክርስቶስ ሲ እቲ ኣገልግሎት ናቱ ኣጽናፋዊ እዩ፣ ዩኒቨርሳል እዩ፣ ርእሲ እታ ኤክሌሽያ እዩ፣ ርእሲ እታ ማሕበር እዩ። እዚ ማለት ጽንፈለኻዊ እቲ ኣገልግሎት ናቱ። ግን ጓሳ እዩ፣ ሕያዋይ ጓሳ እዩ፣ ሓለቓ ጓሶት እዩ፣ ዓብዪ ጓሳ እዩ። ስለዚ ሃዋርያት እውን ኣብ ሓንቲ ሎካሊቲ ከም ሽማግለታት ኮይኖም ዝሽየሙ ኣይኮኑን፣ ተንቀሳቐስቲ እዮም። ግን እቲ ዕዮኦም እንታይ እዩ? ምጉሳይ እዩ። ነቶም ድሑናት ይጓስይዎም፣ በቲ ጥዑይ ትምህርቲ ይሕልውዎም። ሓሰውቲ እንድሕር ኣልዮም ነቶም ሓሰውቲ ምልክታት ይገብሩሎም። ስለዚ ይጓስዩ እዮም ዘለዉ በቲ ሓፈሻዊ መልክዑ ማለት እዩ። ግልፂ ድያ እዚኣ? ስለዚ ብኸምኡ እዩ ኣብዚ ተጠቒሱ ዘሎ። መበል ራብዓይ እዚ ፓይማኖ ዝብል ናይ ግሪክ ቃል ማለት እዩ። ነቶም ከተማዊ ሽማግለታት ኣመልኪቱ ኣብዚ ተጠቒሱ ከም ዘሎ ንሪኦ ኣለና ማለት እዩ። ኣብ ግብረ ሃዋርያት 20:17 ነቶም ናይ ኤፌሶን፣ ናይ ማሕበር ኤፌሶን ሽማግለታት ጸውዖም ይብል። ኣብዛ 28 ከኣ እንታይ ኢሉ? ነታ ብገዛእ ደሙ ዘጥረያ ማሕበር ክትጓስዩ፣ ፖይማንዮ፣ እቲ ግሲ እዚ፣ ክትምግቡ፣ ክትሕልዉ፣ ክትመርሑ፣ ኤጲስቆጶሳት ገይሩ መንፈስ ቅዱስ ዝሸመኩም ይብል። ስለዚ ሰለስቲኡ እንድሕር ርኢናዮ፣ ሽማግለ ዝብል ቃል ቁጽሪ 17 ኣለና፣ ኤጲስቆጶሳት ዝብል እቲ 28 ኣለና፣ ክትጓስዩ ዝብል እቲ ግሲ። ሕጂ ጓሶት ዝኾኑ እዮም ዝጓስዩ። ኣይኮነን? ኦራይት። እታ ናውን ጓሶት ማለት ናውን እንድዩ፣ ኣብ ኤፌሶን 4:11 እያ ዘላትና። ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ። ሕጂ ብዛዕባ እታ ጓሶት ትብል፣ እታ ፖይመን ትብል ናይ ግሪክ ቃል ንሳ እያ ኣብኡ ተጠቒሳ ዘላ። ንሳ ድማ ናውን እያ። እዛ ግብረ ሃዋርያት 20:28 ዘላ ግን እታ ግሲ እያ። እታ ኣክሽን፣ እቲ ተግባር። ኣብ ቀዳማይ ጴጥሮስ እንድሕር ከይድና፣ ቀዳማይ ጴጥሮስ ክንከይድ ኢና፣ ንዓ ኢልና ክንውድእ ኢና። ቀዳማይ ጴጥሮስ ምዕራፍ 5 ካብ 1 ስጋዕ 4 ዘሎ ክፍሊ ቅልጥፍ ኢልካ ተንቢብካለይ። እምበኣርሲ ነቶም ኣብ ማእከልኩም ዘለዉ ሽማግለታት፣ ኣነ መሻማግልቶም፣ ብስቓይ ክርስቶስ ድማ መከራ ኣብቲ ዳሕራይ ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕደኩም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እናኾንኩሞ እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓለቓ ጓሳ ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ኣቱም መንእሰያት። ይኣኽለካ። ሕራይ። ሕጂ ምዕራፍ 2 ኸኣ ክተንብበለይ ኢኻ። ጽናሕ። ቀዳማይ ጴጥሮስ 2:25 ከኣ ንበለይ። ከም እተባረራ ኣባጊዕ ነይርኩም ኢኹም እሞ፣ ሕጂ ግን ናብቲ ጓሳኹምን ሓላው ነፍስኹምን ተመሊስኩም ኣለኹም። ኣዎ፣ ኣብዚኣ ሕጂ ክልተ ነገር ኣለዋ። ኣብዛ ቀዳማይ ጴጥሮስ ሓላዊኹም ትብል ቃል ኣላ። ጓሳኹም፣ ሓላው ነፍሳትኩም ትብልን ጓሳኹምን ትብል ከኣ ኣላ። ሕጂ ፖይመን ትብል ቃል፣ ኤጲስቆጶዮ ዝብላ ቃላት ክልቲኤን ኣብኡ ኣለዋና ማለት እዩ። እዘን ክልተ ቃላት እዚኣተን ኣብ ጎይታ የሱስ ኣለዋ። ኣብቲ ቀዳማይ ጴጥሮስ 2:25 ዘሎ፣ እዘን ክልተ ከም ሕያዋይ ጓሳ፣ ከም ዓብዪ ጓሳ፣ ከም ሓለቓ ጓሶት፣ ንሱ ሓላው ነፍሳትና እዩ፣ ድማ ጓሳና እዩ ኸ። እቲ ምጉሳይ ዝገብር፣ ዝሕልወና፣ ክልቲኡ ዝገብር። ኣብዚ ቀዳማይ ጴጥሮስ ምዕራፍ 5 ድማ እዚአን ክልቲኤን ዘለዎኦም እቶም ሽማግለታት እዮም። ከም ጓሶት ክልቲኤን ኣለዎኦም። ኣብቲ ትግርኛ ኣብዛ ኤርሚ ዘንበባ ሓንቲ ቃል ኣላ ሚስ ዝተገብረት፣ ኣብቲ ትግርኛ የላን። እስኪ ጥቕሲ ክልተ ድገማ እንድሕረ፣ ናብ ካሊእ ደኣ እንዳወሰድኩኻ እምበር። ኖ፣ ኖ፣ ቀዳማይ ጴጥሮስ 4:2። ደጊም ክርስቶስ ምእንታና ሓሰረ መከራ ካብ ጸገበ፣ ብስሙ መከራ ጸግብ ንሱ ሓጢኣት ሓዲግዎ እዩ። ቀዳማይ ጴጥሮስ 4:5 ኢለ፣ ሶሪ። እምበኣርሲ ነቶም ኣብ ማእኸልኩም ዘለዉ ሽማግለታት ኣነ መሸማግልቶም፣ ብስቓይ ክርስቶስ ድማ መስካሪ ኣብቲ ዳሕራይ ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕዶም ኣለኹ ምስ በለ፣ ነቲ ምሳኹም ዘሎ መጓሰ ኣምላኽ ጓስይዎ እያ ትብል ዘላ። ርኢኹማ እታ ጥቕሲ ክልተ? ግን እንታይ ኣብኡ ጎዲላ ኣላ መስለኩም? እናሓለኹም ትብል። እዛ ኤጲስኮፖዮ ዝበልኩኹም ኣብ ቀዳማይ ጴጥሮስ 2:25 ዘላ ንሳ ጎዲላ ኣላ። ምናልባት ኣብ እንግሊዝኛ ክትርእይዎ ትኽእሉ ኢኹም። ብውሕዱ ሰለስተ እንግሊዝኛ ትርጉማት ከንብበልኩም። To the elders among you, I appeal as a fellow elder and a witness of Christ's sufferings, who also will share in the glory to be revealed. Be shepherds of God's flock that is under your care, watching over them ትብል ኣላ። Watching over them። እዚኣ ሓዝዋ። ኣብ NIV watching over them ኢለዎም ኣለዉ። ኣብ New King James Version serving as overseers ኢሎም ኣለዉ። ኣብ NASB፣ New American Standard Bible፣ Exercising oversight ኢሎም ኣለዉ። እዛ ቃል እዚኣ ኣብቲ ትግርኛ የለን። ኣብ ሓድሽ ትርጉም እንድዒ ቸክ ኣይገበርኳን። ሕጂ እዛ ቃል እዚኣ ኤጲስቆጶዮ እያ ትብል ብግሪክ። ሕጂ ኤጲስቆጶዮ እናሓለኹም ትብል ኣላ። ጓስይዎ፣ ነቶም ማእኸልኩም ዘሎ መጓሰ ኣምላኽሲ እናሓለኹም ጓስይዎ። እምበኣር እቶም ሽማግለታት፣ እቶም ኤጲስቆጶሳት ነቶም ማእኸሎም ዘሎ መጓሰ ኣምላኽ እናሓለዉ ዝጓስዩ እዮም። እዚ ድማ ጻውዒቶም እዩ ዝነግረና ዘሎ። ዓንተወይ ጠቒሰልኩም ነይረ። ኣብ ኤፌሶን 4:11 ገሊኦም ሃዋርያት ክኾኑ ሃበ ክብል ከሎ፣ ሓንሳእ ሃዋርያት ይኾኑ፣ ሓንሳእ ኸዓ ነቢያት ይኾኑ፣ ወይ ኣብ ክልቲኡ ይድመሩ ማለቱ ፈጺሙ ኣይኮነን። ገሊኦም ሃዋርያት ጻውዒቶም እዩ እዚ። ገሊኦም ነቢያት፣ እዚ እውን ጻውዒቶም እዩ። ገሊኦም ወንጌላውያን ጻውዒት፣ ገሊኦም ከዓ ጓሶትን መምሃራንን ክኾኑ ሃበ ክብል ከሎ ጻውዒቶም እዩ ዝነግረና ዘሎ። ወይ ድማ ኣብ ቀዳማይ ቆሮንጦስ 12:28 እንድሕር ርኢኹም፣ ኣምላኽ ኣብታ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን ምስ በለ፣ ደሓር እውን እንዳበለ ይቅጽል። ሕጂ ነዞም ሰለስተ ብፍላይ ፈርስት፣ ሰከንድ፣ ተርድ ኢሉ ኣቐሚጥዎም ኣሎ። ሕጂ ቅድም ሃዋርያት ወይ ድማ ፈርስት ኣፖስትልስ ክብል ከሎ፣ ሰከንድ ፕሮፌትስ እንድሕር ኢሉ፣ እቶም ሃዋርያት ሲ ሓንሳእ ፕሮፌት ይኾኑ፣ ሓንሳእ ኸ ሃዋርያት ይኾኑ ማለት ድዩ? ዋ፣ ንምንታይ ደኣ ፈርስት ይብል ኣሎ? ኣይኮነን። ከምኡ ገይሮም ዝብልዎ ኣለዉ። እቶም ሃዋርያት ሃዋርያት እዮም በቃ። እቶም ነቢያት ከ እንታይ እዮም? ነቢያት እዮም። ጻውዒቶም። ጳውሎስ እንታይ ኢሉ ኣሎ? እስኪ ሮሜ ቅልጥፍ ኢሉ ዘንብበለይ። ሮሜ ምዕራፍ 1። ዝኾነ ሰብ ቀልጢፉ ዘውፃ። ተን ቀዳመት ጥቕስታት። ዓው ኢልኪ። ዝቐደመ። ዓው ኢልካ። ሉክ፣ ሃዋርያ ክኸውን ተጸውዐ። ጳውሎስ ይምህር እዩ፣ ይሰብኽ እዩ፣ ብዙሕ። ግን ጻውዒቱ እንታይ? ሃዋርያ ክኸውን ተጸውዐ። ሃዋርያ እዩ በቃ፣ ጻውዒቱ ሃዋርያ እዩ። ግልጺ ድያ እዚኣ? ኦራይት፣ እዚኣ እንድሕር ተረዲኣትኩም፣ እምበኣር ኤፌሶን 4:11 ጓሶት ዝብሎም ዘሎሲ ጻውዒቶም እንታይ? ጉስነት እዩ። ግን ኣብቲ ካብ ግብሪ ሃዋርያት ጀሚርና፣ እዞም ኣብ ኤፌሶን ዘለዉ ዓንተበይ እንታይ ኢለኩም ነይረ? ንኣብነት ገሊኦም ሃዋርያት ዝብልሲ ብውሕዱ ካብ ወንጌላት ኣለውና። ሃዋርያት፣ 12 ሃዋርያት ድሕሪኡ እንዳበለ ይቕጽል። ክንረኽቦም ኣለና። ነቢያት ንዝብል ከዓ ቀዳማይ ገሊኦም ሃዋርያት ምሽ ኢሉ፣ ካልኣይ ገሊኦም ነቢያት። ነቶም ነቢያት ከዓ ፕራክቲካል እንዳተዋስኡ እንዳዓዩ ክንረኽቦም ክንክእል ኣለና። ኦኬ፣ ወንጌላውያን፣ ካብ ወንጌላውያን ብውሕዱ ሓደ ፊልጶስ፣ እቲ ወንጌላዊ ተባሂሉ ኣሎ፣ ግብሪ ሃዋርያት 21። ኦኬ፣ where are the shepherds? ኣበይ ኣለዉ እቶም ጓሶት? ፕራክቲካሊ፣ ምኽንያቱ ጳውሎስ ኣብ ኤፌሶን 4 ጠቒሱ ጥራይ፣ ጥቕሲ እዩ ጠቒሱ። ኣብታ ጥቕሲ እቲኣ ዶክትሪን ኣይትሰርሕን ኢኻ። ፕራክቲካሊ እናተዋስኡ እናዓዩ እቶም ጓሶት ክንረኽቦም ኣለና። ኣብ ግብሪ ሃዋርያት ክትመፁ ከለኹም እቶም ጓሶት ተባሂሎም ዘለዉ ኤፌሶን 4:11 እቶም ሽማግለታት እዮም። ግብሪ ሃዋርያት 20:17 ሽማግለታት፣ ግብሪ ሃዋርያት 20:28 ኤጲስቆጶሳት ክኾኑ ዝሸመኩም እንታይ ንኽገብሩ? ነታ ብገዛእ ደሙ ዘጥረያ ክትጓስዩ፣ ጓሶት ናይ ጉስነት ጻውዒት ስለ ዘለዎም ጥራይ እዮም ዝጓስዩ። ቀዳማይ ጴጥሮስ 5:2፣ ነቶም ማእኸልኩም ዘሎ መጓሰ ኣምላኽ እናሓለኹም እንታይ ግበርዎ? ጓስይዎ። ጥቕሲ 4፣ እቲ ሓለቓ ጓሶት ምስ ተገልጸ ኢሉ ኣሎ። ንስኻትኩም ከኣ ካብኡ ዘይጽምሎ ኣኽሊል እንታይ ክትገብሩ ኢኹም? ሕራይ፣ በቲ ዓውዲ መሰረት፣ እቲ ሓለቓ ጓሶት፣ እቲ ሓለቓ ትብል ዘላ ንጎይታ የሱስ እያ። ተመልከት፣ እቶም ጓሶት መን እዮም? You tell me። መን እዮም እቶም ጓሶት? እቶም ኣብ ጥቕሲ 1 ዘለዉ ሽማግለታት። ካሊእ ክነምጻሎም ኣይንኽእል ኢና። ንሶም እዮም እቶም ሽማግለታት። ኣይኮነ? ምኽንያቱ እቶም ኣኽሊል ክብሪ ዝቕበሉ፣ ክግለጽ ከሎ ኣኽሊል ክብሪ ዝቕበሉ መን እዮም? መልሱለይ ባ፣ ይውድእ ዘለኹ። እቶም ሽማግለታት እዮም። እታ ሓለቓ ጓሶት ምስ ተገልጸ ካብኡ ዘይጽምሎ ኣኽሊል ክብሪ፣ ናይ ጉስነት ኣኽሊል እያ እዚኣ። ብዝግባእ እንድሕር ዘይጓስዮም ከ ክቐጽዖም ክመጽእ እዩ። ደም ናይቲ ህዝቢ፣ ደም ናይታ ኤክሌሽያ ካብ መን ክደልዮ እዩ? መልሱለይ ዓው ኢልኩም፣ ካብ መን ክደልዮ? ካብቶም ሽማግለታት እባ በሉ። እሞ ጻውዒት ጉስነት ዘይብሉ ሽማግለ ኣይከውንን እዩ፣ መርገም እዩ። ሰሚዕኹምኒ ዶ? ጻውዒት ጉስነት ዘይብሉ ሰብ ካብ መሰረቱ ሽማግለ ክኸውን ከሎ ኣብ መርገም እዩ ዝኣቱ ዘሎ። ስለምንታይ በሉ? ብጎይታ የሱስ ክርስቶስ ዝተቐበልናዮ ነፍሲ ወከፍና ውህበት ኣለና። ኣዒንተይሲ ክሰምዕ ኣይተዋህቦን። ሰሚዕኹምኒ? ክሰምዕ ኣይተዋህቦን። ዝሰምዕ መን እዩ? እተዋህበኩም ውህበትሲ ጎይታ ዝጸውዓኩም ስፐሲፊክ ኤርያ ኣሎ። ን4 ዓመት ሽማግለ ትጸንሑ፣ ድሕሪኡ ድማ ካልኦት መጺኦም ይቕይርኹም። ዋት? እዚ፣ ሶሪ፣ እቲ ቃል ክጥቀመሉ ኣይደለን፣ ግን እዚ ዑረት እዩ። ፍቁራት፣ እዚ ዑረት እዩ። ጸዊዕካ እንዲ ጎይታ? ጻውዒት ኣለዎ እንዶ ጎይታ? ሽምግልና ማለት ጉስነት ጥራይ ድዩ ባይዘወይ ጻውዒት ዘሎ? ኣነ ብጣዕሚ ዝገርመኒ፣ ብጣዕሚ ዝገርመኒ፣ ብጣዕሚ ዘሕዝነኒ ድማ ኣብ ዘመን እዚ ኩሉ ሰብ ሽማግለ ክኸውን ይደሊ። ማይ ጉድነስ፣ ብጣዕሚ እዩ ዝገርመካ፣ ሾክ እዩ ዝገብረካ። እቶም ናይ ጉስነት ጻውዒት ዘለዎም ሰባት እዮም፣ ንሳቶም እዮም። ሽምግልና ብስለቶም እዩ፣ መንፈሳዊ ብስለቶም እዩ ዘመልክት። ኢልደርስ ሓድሽ ተኽሊ ኣይኹን ኢሉ ኣሎ። ጻውዒት ሃልይዎሲ ሓድሽ ተኽሊ ኮይኑ ናብቲ እንታይ ዝበሃል ክመጽእ የብሉን እዩ ዝብል ዘሎ። ቅድም ግን እንታይ ዝመጽእ? ጻውዒት እዩ ዝመጽእ። ንኹሉ ማለትሲ፣ ንኹሉ ነዊሕ ዕድመ ኣብ ክርስትና ዝጸንሐ ኣምጺእኻ ሽማግለ ትገብሮ ዲኻ? ኣይትገብሮን ኢኻ። ክጓሲ እዩ። ሽምግልናሲ ንምጉሳይ እዩ፣ ንምሕላው እዩ። ምስ ሓሰውቲ ዓየይቲ ዝራጸም ደይ ኤንድ ናይት ነቲ ቃል ዘጽንዕ፣ ነቲ ጽሑፋት ዘጽንዕ፣ ዝምግብ፣ ዝምህር፣ ድቃስ ኣልቦ ዝሓድር፣ እዚኦም እዮም ጓሶት። ጓሶት ንመን ኢልና ኣለና? ንጽዋዓት እዩ። ጽዋዓት እዮም። ኤጲስቆጶስነት እቲ ስልጣኖም፣ እቲ መዝነቶም እዩ ዘርኢ። ኤጲስቆጶስ ዝብልሲ ካብቲ ኤፒ ዝብል ውፅእ ዝበሉ፣ ቆጶስ ማለት ድማ ዝጥምቱ፣ ዝምልከቱ፣ ዘስተውዕሉ፣ ዝመምዩ፣ ዝሕልው። ኣብቲ መጓሰ ዝመፁ ሰባት ከመይ ዓይነት ሰባት እዮም? እንታይ ዓይነት ባህሪ ኣለዎም? እንታይ ዓይነት ትምህርቲ ኣብቲ መጓሰ ኣምላኽ ይንቀሳቐስ፣ ይዝርጋሕ ኣሎ? ዎች ዝገብሩ እዮም። እዚኦም እዮም ጓሶት ተባሂሎም ዘለዉ። ስለዚ ኣምላኽ ንነብሲ ወከፍና ዝጸውዖ ጻውዒት ስለ ዘሎ፣ ጉስነትሲ ሓንቲ ጥራይ ደኣ እምበር ኩላ ኣይኮነትን። እግዚኣብሔር ይባርኩም። ስለ ትዕግስትኹም ኣዝየ የድንቐኩም። ታንኪ ንጎይታ። ካብ ዘለናዮ ተሲእና ክነመስግን ኢና እምበር። ኣብቲ ዝመጽእ ዘሎ፣ ኣብቲ ፕራክቲካል ነገር ኣብኡ ክንኣቱ ኢና። ነዚ ግን መዲቴት ንግበሮ፣ ነወሃህዶ፣ ንርኣዮ፣ ንመርምሮ። ነቶም ናይ ሓድሽ ኪዳን ጽሑፋት ከኣ ብኡ ንርኣዮም። ኣብቲ ኦንቶሎጂካል ኣፕሮች ጥራይ እየ ተዛሪበ ዘለኹ። እዚኣ ነስተውዕላ ኢና። ነቲ ፍሬም ንዑ ኢና ርኢናዮ ዘለና። ምናልባት ዘይጠቐስኩዋ ደሓን ኣብ ኔክስት ታይም ክጠቕሳ እየ። ስለምንታይ ነቶም ዝሓለፉ ሽዱሽተ ዓይነታት መሪሕነት፣ እታ ሻብዐይቲ ወሲድና፣ ጠጠው ኢልና ከለና ክዛረባ ደሓን 1 ሚኒት ኣይወስደልኩምን እየ፣ ግን ስምዑኒ፣ ደሓን ቁልዕ ኢልኩም ረኣዩኒ። ንኣብነት እቲ ኤጲስቆጳል ንምንታይ ኢና ዘይወሰድናዮ እንድሕር ኢልኩም መርምርዎ ኢኹም። ነቲ ኣብ ሓድሽ ኪዳንሲ ጎይታ ንነብሲ ወከፍና ኣመንቲ ካህናት እዩ ዝብለና። ካህናትን መንግስትን ክንከውን መዲቡ። ሕጂ ንሱ እቲ ኤጲስቆጳል ነቲ ክህንነት ስለ ዝወስዶ እዩ። ነቲ ናይ ነብሲ ወከፍ ኣመንቲ ክህንነት ንዕኡ ረፕሌስ ስለ ዝገብሮ። ምኽንያቱ እቲ ጳጳስ ዝበሃል ንሱ ኢዱ ከንብረልካ ኣለዎ፣ ንሱ ዋላ ተረጊሙካ ትቑረጽ። ከምዚ እዩ። ከምዚ እቲ እምነት ኣብኡ ዘሎ ማለት። ስለዚ ነቲ ናይ ነብሲ ወከፍ ኣመንቲ ክህንነት ስለ ዝወስድ እዩ። ካልኣይ ድማ ነብሲ ወከፍና ኣመንቲ ውህበት ሂብና እዩ ጎይታ። ንዕኡ እውን ረፕሌስ ስለ ዝገብር፣ ስለ ዝወስድ እዩ ማለት እዩ። ግልፂ ድዩ? እታ ካልኣይቲ ዝበልናያ እቲኣ ፕሬስቢቴርያን ዝብል ንሱ ኸዓ ኣብቲ ኢንተርፕሬቴሽን ፀገም ስለ ዘለዎ እዩ፣ ከምቲ ኣቐዲመ ዝበልኩኹም ማለት። እታ ሳልሰይቲ እታ ኮንግሪጌሽናል ትብል ስለምንታይ ኢና ንዓ ዘይንወስዳ? ምኽንያቱ ስልጣን ኩሉ ነቲ ነብሲ ወከፍ ዋላ ቅድሚ ሰሙን ዝተጠመቐሲ፣ ተማሂሩ ዝተጠመቐስ ማዕረ ክንደይ ዓመታት ዘገልገለኩም ፖውል ሓወይ ማዕሪኡ ይስራዕ። እቲ ንሱ ዝህቦ ርእይቶ ዋላ ማለትሲ ማዕሪኡ ኢኻ። ሕጂ ናይ ነብሲ ወከፍቶም ኣመንቲ ንኣብነት ሕጂ ግብረ ሰዶምነት በቃ ኣብዚ ሲ እንታይ ኣለዎ ንእትዎ ገለ ተተባሂሉ ኣይበሎ፣ ጋድ ፎርቢድ። ኣብ ሓደ ጉባኤ እዚ ተገይሩ እዩ ባይዘ። ኣብ ሓደ ጉባኤ፣ ንኣብነት ድሓን ኢሳቅ ሓውና ክዛረብ ዝሰማዕክዎ ኣብቲ ዘለዎ ከተማ 1000 ዝኾኑ ኣባላት ዘለዎ ኮንግሪጌሽናል እዩ። ሕጂ ሓደ ፍሉጥ ዝነበረ ሰብኣይ ጓሉ ለዝቢያን ኮይና፣ ሕጂ ንዕኣ ክብረት ስለ ዝነበሮም እሞ በቃ ኣኮሞዴት ክንገብር ኣለና ኢሎም ቮት ተገይሩ። ኮንግሪጌሽናል እዮም። ካብኦም ሲ 700 እወ ኢሎም ጸዲቓ። እቶም 300 ጥንጥን ኣቢሎማ። እዚ ምኽኑይ እየ ክብለኩም ደልየ። እዚኣ ስምዖ። እዚ ምህሮ ስሕተት ስለ ዝኾነ ኣብ ሓድሽ ኪዳን ሓንቲ ሕብረት ተመቒልካ ካሊእ ሕብረት ክትጅምር እንድሕር ደኣ ኮይንካ ፍሉጥ ዝኾነ ኣውራ ዝኾነ ትምህርቲ ስሕተት እንድሕር ደኣ ኣሎ ጥራይ ኢኻ። ተዘይኮይኑ ብፍጹም ጃስቲፋይድ ኣይኮነን። እቲ ዝግበር ምምቓል እንታይ ኣይኮነን? ካርናል እዩ፣ ስጋውነት እዩ፣ ቅቡል ኣይኮነን፣ ውጉዝ እዩ። እቲ ተመቒሉ ዝኸይድ ዝውገዝ። ትምህርቲ ስሕተት እንድሕር ኮይኑ ግን ምኽኑይ እዩ። ካብቲ ኣውራ ነገር ዲቬት ገይራ ኣላ እታ ሕብረት። ግልፂ ድዩ? ሕጂ ብኸምዚ እዩ። እቲ መበል ራብዓይ ዝበልናዮ ከምዚ ካምፓኒ ናቱ ስለ ዝገበራ፣ ከምዚ ሓደ ካምፓኒ ወናኒ እዚ ሲኢኦ ዝበልናዮ ከምኡ ስለ ትኸውን ማለት፣ ትደልኻ ውፃእ፣ ትደልኻ ኮፈል ስለ ዝብል። እቲ ኣናርኪ ከዓ መበል ሓምሻይ ዝበልናዮ ኣናርኪ እዩ። መሪሕነት ኣልቦ እዩ። እዚ ናር ዝብል፣ ኒው ኣፖስቶሊክ ኢንፎርሜሽን ዝብል ድማ ኣብ ናይ ሓደ ሰብ ምግላፅ፣ ሓደ ሃዋርያ ጥራይ ድዩ ዘሎ ሎሚ? ብዙሓት ሃዋርያት እዮም ዘሎ። ንሃዋርያት ኩሎም ዝመዝን ድማ እዚ ቅዱስ ጽሑፍ ቃል በዓል ስልጣን እዚ ቃል እዚ እዩ ዘለና። ስለ ዝኾነ ሃዋርያ ይምፃእ ኣብ ዘመን እዚ፣ ነዚ ስልጣን ቃል ኣምላኽ እዚ ዝሕሉ እንድሕር ደኣ ኮይኑ እዩ። ባይዘወይ፣ ደሓን ምናልባት ጥቕስ የብሎ ይኸውን ደሓር። ኣብዚ ዘመን እዚ ሃዋርያት ከም ዘለዉ ንኣምን ኢና። እዞም ዝበልኩኹም እዞም ካልኦት እውን እቲ ዝበዝሕ እቲ መሪሕነት እዩ ዝወስዱ ካብቲ ካሊእ ምኽንያት ሃዋርያት ከም ዘለዉ ኣብዚ ዘመን እዚ ነቢያት ከም ዘለዉ እውን ስለ ዘይቅበሉ እዩ። እቶም ኮንግሪጌሽናል ንበል እቶም ካልኦትን ማለት እዩ። ንሕና ግን ንኣምን ኢና፣ ሃዋርያት ከም ዘለዉ ንኣምን ኢና። ግናኸ በዓል እዞም ፒተር ዋግነር እዞም ሕጂ ዘለዉ ሃዋርያት ካብቶም ናይ ቀዳማይ ክፍለ ዘመን ሃዋርያት ዝበለጸ ምግላጽ ኣለዎም ዝብሉ እዮም። እዚ ከዓ ውጉዝ እዩ። ኣብዚ ዘመን እዚ ዘለዉ ሃዋርያት፣ ጓሶት፣ መማህራን ንስልጣን እዚ ቃል ኣምላኽ እዚ ዝነብሩ እዮም። ስለዚ ብኸምዚ እዩ እቲ ሽዱሽተ ዘይቅቡል ዝኸውን። ስቕ ኢልና ስለ ዘይሰማምዓና ኣይኮነን። ግልፂ ድያ እዚኣ? ንኣምላኽ ክብሪ ይኹን። እግዚኣብሔር ይባርኩም። ጎይታ ክብሪ ንዓኻ ይኹን። ፓውል ሓወይ ንዓ። ነመስግነካ ኣለና ስለ ዝጸንሐና ግዜ። ተመስገን። ስለ ቃልካ ተመስገን፣ ስለ ዝሃብካና ዕድል። ክብሪ ንዓኻ ይኹን። ኣሜን። Thank you. Well done. እሺ፣ ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። እንኳን ደሓን መጻኹም እንደገና። ንዝመጽእ ዘሎ ሰሙን፣ ቢላቭድ ኣገልጋሊ ኣሼር ክቕጽላ እዩ ማለት እዩ። ብፍላይ እታ ፕራክቲካል፣ ክዛረበላ እዩ። ስለዚ ሽዑኡ፣ ከምዛ ናይ ሎማዓንቲ ንውሕ ዝበለ ግዜ ክወስድ እዩ ማለት እዩ። ክብሪ ንኣምላኽ ይኹን። ሕጂ ቅድሚ ምውዳእና